كم تاناي بأمهوي يتهزب قالومي نابتناي سمر كيدلو لو مش أوش أو هلو مثلني بزخنة نحنا نأكدنا زركبها أخمسي مالتيو حاو ياسون تليها حدا اسك أبز قدا أبرم زلهم حدا بلو نمقدم أبرم زلهم حدا بلو أبرم زلهم حدا سمع أنت اللي حدا كلهم حنساب دوخ نبل نرجع أوكي هالرايبل أوكي حنساب مبار ما أوكي ما يكنا أخا نرجع حاول نرجع أوكي كسر قدم سلام لكلكم إياسون تدخليو حدا يبلنا مو تي بعمهوي بعلة 14 ورح 15 ذهبوا بالحرنت بعقمو ونتنسو زقبرو كم تسمع إلو زقربو سند أب حرنت أرقوات إنيرو كاو تزنق لخعة سلف ديمقراطي حزب إرترا رئيس عنقص ስለዘውፀ ከም መጀመር መጠን ተድአ ሓው ኢያሱ ይሰምዓኒ ኣልዩ ሕፅር ስለ ዝበለት ንመጀመሪ ምእንቲ ክኾኖ ንሳ ክነንብበሉ ነዚ ገዛ ይከኣል ተድአ ኮይኑ ንኣድሚን ሓው ክሰሪ ሓደ እንተድአ ኢልካኒ ከብል ብዝተረፈ እታ ማይክ ናባኻ ክገድፈልካ ማለት እዩ اوكي امبار تسفاي يقبر حاو ندحر الله خوينو سمعنا انت دا خوينو حاو اياسو بطعمي اقداس نيرو قرم اب ايرترا وبوليتيكاو ميدا ابز اوان زي بزعبا مسرتاو لوط زبل امر حدا زخونه ارادا يلن نقليو نمسرتاو لوطي بوقع ወይ بعمصاዊ አጋባብ ጥራሕ ዝመጽእ ለውጥ ገይሩ እዩ ዝርድኦ ገሊኡ ድማ ነቲ ኣብ ስልጣን ዘሎ ጉጅለ ደገፍቱን ከም ሰባት ብምድምሳስን ብምቕንጻልን ዝረጋገጽ ለውጥ ገይሩ ክገልጾ ይፍትን ብኻልእ ኣገላልጻ መሰረታዊ ለውጥ ማለት ነቶም ኣብ ስልጣን ዘለው ኣልጊስካ ብኻልኦት ሰባት ምትካእ ገይሮም ይርእይዎ እዚ ግን እቲ ቁኑዕ ኣገላልጻ ናይ መሰረታዊ ለውጢ ኣይኮነን መሰረታዊ ለውጢ ማለት ነቲ ዘሎ ፖለቲካዊ ቁጠባውን ማሕበራውን ስርዓት ብኻልእ ዝማዕበለ ፖለቲካውን ቁጠባውን ማሕበራዊ ስርዓት ምትካእ እዩ ብኻልእ ኣዘራርባ ኣብ ህልው ኩነታት ኤርትራ ንምልካዊ ስርዓት ብዴሞክራሲያዊ ስርዓት ምትካእ ማለት እዩ እዚ ከዓ መስርሕ እምበር بحد ليتي وي بحد معلتي وي بحد عمت زرقاقز ايكونن كاب ملكي ناب ديمقراسي مسلقار مالت بمعلاي ديمقراسي ملكاوي منقستي جميرو برقات زسفونو مساقاقري مدرخ أبيلو ناب قوامن ديمقراسيون سرعات مبصح ايو ازي مسرح ازي بزح بدهوتات زلو مخانو زكاة اي مثلنا نابزع لما زي نمبصح دما سنت عرقي فتحي وزته من قاس يدلي ديمقراسي بناي ولدتات قصالي قالستات نعخوخن زخيد امبر كم قانطشا صباح ودقت منغستي إساياس بقيلو زحادر مانا ايكونن اب افريقا زهنت ديمقراسياوي بحاطير غزي معرتي امات عمتات زوسده هنصا ديمقراطياوي هاجرات معراب كخون كنصبيون اينخلن اينا مسرتاو لوتي بملغاف نايت ملكاو منغست طرح زرغاغص ايكونن نملكي الغيسكا بملكي متكاون الله ايو اتلوتي مسرتاو كخون ناي حزبي وي حبرتسب من نبابرو نقحاتن اتحساسبان ون كقير كخل الله حبرتسب نمقيار زغلغل قندي مسارح دما وق زي كونس تمهرتي ايو قالوا الكسبات وي اكبات سبات لوطي سلازدليو
ለውጢ ይመጽእ ማለት አይኮነን ለውጢ በባህግን ምንዮትን ጥራሕ ክረጋገጽ አይክእልን እዩ ናይ ለውጢ መስርሕ ብሕግታት እዩ ዝግዛእ ለውጢ ክረጋገጽ እምበኣር ሕብረተሰብ ብሙሉኡ ክቕየር ወይ ክልወጥ ኣለዎ ህዝቢ ምንጪ ናይ ስልጣን ምንጪ ናይ ለውጢ ምዃኑ ብልቢ ኣሜንካ ኣብ ውሽጢ ህዝቢ ብምስራሕ እዩ ለውጢ ዝረጋገጽ ናጽነት ናይ ኤርትራ ህዝቢ ኤርትራ ብሙሉኡ ስለዝኣመነሉን ስለዝተቃለሰሉን እዩ ተረጋጊጹ እምበር ብውሑዳት ሰባት ዝተመጠወሉ ህያብ ኣይኮነን ሕቶ ሰላምን ውግእን እውን ምስ መስርሕ ለውጢ ብቐጥታ ዝተኣሳሰር ምዃኑ ምግንዛብ የድሊ ሰላም እንተደኣ ዘይሃልዩ ስራሕ ህንፃ ምዕባለ ይኹን ዴሞክራሲ ዝበሃል ክህሉ ኣይኽእልን እዩ ህዝቢ ኩሉ ግዜ ምስ ሰላም ምዃኑ ክዝንጋዕ የብሉን ምኽንያቱ ድማ ውግእ ማለት ዕንወት ብርሰት ሞት ስንክልና ስደት ጥሜት ወዘተ ማለት ስለ ዝኾነ ህዝቢ ኣመና መሪርዎ ንነብሱ ንምክልኻል እንተዘይኮይኑ ንመሰል ናይ ካልኦት ንኽረግጽ ወይ መሬት ናይ ካልኦት ክምንዝዕ ኢሉ ንውግእ ኣይመርጽን እዩ ስለዚ ብውግእ ዝረብሑን ውግእን ወረ ውግእን ዝፈጥሩን ገበኛታት መራሕቲ ጥራሕ ደኣ እምበር ኣሕዛብ ከም ዘይኮኑ ክስመረሉ ይግባእ ኣብ ግዜ ውግእ ወለዲ እዮም ንዕሻላት ደቆም ዝቐብሩ ኣብ ግዜ ሰላም ግን እቶም ንኣሽቱ ደቆም እዮም ንወለዶም ዝቐብሩ ብኻልእ ኣገላልጻ ኣብ ግዜ ሰላም እቲ መብዛሕትኡ ዝመውት እቲ ብዕድመ ዝደፍአ ሰብ ክኸውን ከሎ ኣብ ግዜ ውግእ ግን እቲ ክጎይን ክዋጋእን ዝኽእል መንእሰይ እዩ ዝመውት ስለዚ ውግእ ንመንእሰያት ዘብርስ ተርእዮ ምዃኑ ዘካትዕ ኣይኮነን ብዘይ መንእሰይ ብዘይ ትምህርትን ክምዕብል ኮነ ክብልጽግ ዝኽእል ሃገር ከም ዘየለ ድማ ኩላህና እንቕበሎ ኩነታት ሃገር ዘመስክሮ ሓቂ እዩ ግዛዕቲ ሕግን ምኽባር ሰብኣዊ መሰላትን እውን ኣገደስቲ ቅድመ ኩነት ንመሰረታዊ ለውጢ እዮም ሰባት መሰሎምን ክብሮምን እንተደኣ ዘይተኸቢሩ ኣብ ልምዓት ምዕባለን ሃገር ኣወንታዊ ግደ ክህልዎም ኣይኽእሉን እዮም ዓመፅን ዓፈናን ኣብ ዝነገሶ ሕብረተሰብ መሰረታዊ ለውጢ ንምርጋጽ ዝከኣል ኣይኮነን ዝተዓፈነን ዝተዓመፀን ሰብ ይኹን ህዝቢ ኩሉ ዓቕምታቱ ንምዕባለን ለውጥን ክጾምዶ ፈጺሙ ዘይሕሰብ እዩ ዓመፅ ጭኮና ግህሰ ሰብኣዊ መሰላት ውግእ ምስ መሰረታውያን ኣወንታውያን ለውጢ ዘይጠዓዓሙ ኣምራት እዮም ንኣብነት ህዝባዊ ናዕቢ ዝተረጋገጸ ውድቀት ናይ ምልካዊ መራሒ ሊብያ ፕሬሲደንት ጋዳፊ ብናይ ቀቢላን ሃይማኖታትን ውድባት ስለዝተጨውዩ ህዝቢ ግዳይ ናይ ምሕረት ዘይብሉ ውግእ ሕድሕድ ኮይኑ ኣሎ ኣብ ሶርያ እውን ብሰላማዊ ሰልፍታት ዝጀመረ ናይ ለውጢ ጠለብ ብናይ ውግእ ጎይቶታት ተጨውዩ ናብ ሓዘንን ደም ምፍሳስን ከምርሕ ተራእዩ እዩ ይኽላእ ብኻልእ ሸነኽ ከዓ ኣሜሪካ ኣብ ልዕሊ ኢራቅ ብዝኸፈተቶ ውግእ ምልካዊ መንግስቲ ሳዳም ሑሰን ከውድቑ እኳ እንተተኻለ ህዝቢ ኢራቅ ግን ግዳይ ሃይማኖታውን ቀቢላውን ግርጭታት ግዳይ ሕንፍሽፍሽን ውግእ ሕድሕድን እዩ ኮይኑ ኣሜሪካ ንሰራዊት ናይ ሳዳም ሑሰን ፋሕ ምባላ ሓደ ካብቲ ጠንቂ ዘይምርግጋእ ናይታ ሃገር ምዃኑ ሎሚ ዋላ ኣሜሪካ እውን ክዛረብሉ ይስምዑ ኣሎ እዮም ኣብ ቱኒዚ ግን እቲ ህዝባዊ ናዕቢ ንስርዓት ናይ ቢን ዓሊ ዓልዩ ብሰላማዊ ናይ ምስግጋር መድረኽ ኣቢሉ ናብ ብዙሓት ሰልፍታት ዝዋስእሉ ቋማዊ ስርዕ ተሰጊሩ ኣሎ ቱኒዝያ እውን ነዚ መክሰብ እዚ ንምሕላው ኣበርቲዖም ይሰርሑ ኣሎ ኣብ ሰሜን ኣፍሪቃን ማእከላይ ምብራቕን ኣብዚ እዋን እዚ ዝተኸስቱ ኣወንታዊ ይኹን ኣሉታዊ ተርእዮታት ትምህርቲ ክንቀስመሎም ዝኽእሉ ተመክሮታት
እዮም ከም ዝናበለ ዓጹ እዚ ርእሲ አንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ዓቢ አርእስቲ እዩ መሰረታዊ መሰል ናይ ደቂ ሰብ ምፍላጥ ይቀኒየለይ يغنيلنا حاول نرجع كمون يغنيلنا حاول ياسوس لتتصمم كنا جزي خاز هاب كنا حجي جزينا أخيلو كن مجماري حايش مثلني شما انت لعبنا له الذي حاول ياسو انت اللي خا مايك نبخا حاول ياسو اللي خاز حد بلني حاول ياسو وسيدي اوكي مايك ناخا حاول ياسو مايك ناخا مايك فري سلام كلهم سمكنيهم تسفى قبر سلام كنيهم كانوا وعلى عامتهم خلاي مدبنا حاو انرجا كبلو زلني ويزول كوان لو مكبلو مدبي زلخون صبو غيرو صمقمو عبيلو أقربو أبتي حتى إلهم أقربو صنحهم ببرنا صنحة مالتي فزتا أنا لو ما عنتسي ناب ديسكاشن كمان نحل مخالنا already سي ودي ويه هو ذلك تعمل صبو ساماري مالتي anyway تنتري فنانا زلوا همتا أو إنرجيا زولا تنتري فنانا زلوا هذا عشرة عموش عن قطعات مالتي نايتي أواج ناي سيرتها سواء مسلات أواج ناي ودو حبرات هاجرات نعاتن تنكف كنبلينا من البات زحلفة سمون زي نبوركم اللي حرار لكم كم مأتوخ قبل لكم مود حرينا عاتن غيرنا دحريو مزازمي سمو زبا كم سامارايز غيرنا دحر እቲ መድረኽ ድማ ንኹላና ናብ ሕቶም መልሲ እንኳ ዘይበልኮት ናብ ዝርርብ ኣነ ዝመርጽ ፈርከ ኣነ ርእሰይቲ ከዛዕባ እዚ ናይ መሰረታዊ ሰብኣዊ መሰላት ኣፍልጦና ሳንቢብና እንታሽሙኸ ዝገበርናዮ ዳኢ እምበር ብኡ ይኮነን ሞያና ማለት ሞያ እዩ ካልኦት ካባና ዝገልጹ ብዛዕባ እዚ ዕሙቕ ዝበለ ትምህርቲ ክህቡና ይኽእሉ እንድዮም نحن جن كم توي جرنا خنوزون زي لازم بخومي دم نقول له سب جاموها حسابه بعد ما يطبق موسى عنيرو لو منكم هو أصل تسفى جبر معنا بعد ما يأتي ناي زررب جزء تطبق حسابات نتينيرو انتينا نرأز لنا زي عالم لخاوي أواج سبعة مسلات the declarations of the universal human rights زبهالو مالتيو أبشان تعتمد 40 شمونتن ودو الحورات هاجرات دعر خلاي وقع عالم مستشعو زنبرة تمقرطات ناي عالم سب مخانوط راح زقبوه مسلات زين فوق كنفوق زي جبوا مسألات انتهاهم يلوم زمتوهم زمت استبجس أواجي سب بمهانو راح كنفوق وي زخون يخون كال من قصديو من قصادي زخلا كخلكلو ويدما خنفوق زي المسألات انت بجوم يلوم عسرت هذا ثلاثة زخونة مسألة يعني مسألة ناي ودسب إلهم زرزيرهم مالتي هجزي كم حدا reference point كم حدا ناي moral high ground النتمتو كتمت زقبوا إلهم زقربوا ينبر and the legal binding يقول the declaration مالتي أبيانسي انت له كلتا عينت تاشمتات على الجلي declarations قالوا جلي covenants زبلوا مالتي ويتريتيس هجيتهم covenants بحالو نساتهم حقاوي
تحتاتነት كسعب خلو مالتي حدا منجستين دحر نحدا وعل دحر فريمولو نحدا كابنان دحريو باتنا UN አንቀጽ ናይቲ ውዕል እቲ መንግስቲ ተሐታ ተኸይሊ ማለት እዩ እዞም ዲክላሬሽንስ ግን ተሐታትነት የብሎም ግን እንታይ ዘለዎም ፖለቲካል ናይ ፖለቲካ ጽልዋ ግን ኣለዎም ሓደ ንዖም ዘይኽበር መንግስቲ ድሕር ኣሎ ኮይኑ ኩሉ ግዜ ፖለቲካ ሕምባቕ ፖለቲካሊስ ብሕማቕ ዓይነ ክጥመት ይኽእል ማለት እዩ ከም ሌጋሊ ግን ባይንዲንግ ኣይኮም ዘይኮነ ይጥቀስ ካብዛ አዋጅ እዚ ተበጊሶም ግን UN ማለት እዩ ድሕሪ ካብዚ ዲክላሬሽንስ ኦፍ ናይዚ ሂውማን ራይትስ ማለት እዩ ቤዚክ ሂውማን ራይትስ ግን ካልኦት ውዕላት ካቨናንትስ አውፅኦም ካብኣቶም ቶም ክልተ ቀንዲ ውዕላት እንታይ ይበሃሉ ኢንተርናሽናል ካቨናንት ኦን ሲቪል ኤንድ ፖለቲካል ራይትስ እዚ ዓለም ለኻዊ ውዕል ናይ ሲቪላዊን ፖለቲካዊን መሰላት ናይ ደቂ ሰባት ማለት እዩ ሕጂ እዞም መሰላት እዚኣቶም ዳርጋ ኣብዚ እውን ኣለው ይድጎምዮም ማለት እዩ ኣብዚ ካብቲ ዲክላሬሽንስ ዝመፁ እዮም እቶም ኣብቲ ካቨናንት ኣትዮም ዘለዉ ማለት እዩ እቲ ካልኣይ ካቨናንት እንታይ እዩ ኢንተርናሽናል ካቨናንት ኦን ኢኮኖሚክ ሶሻል ኤንድ ካልቸራል ራይትስ እዚ ኸኣ ዓለም ለኻዊ ውዕል ብዛዕባ ናይ ቁጠባውን ማሕበራውን ባህላውን መሰል ናይ ደቂ ሰባት ዝጠቅስ ውዕል ማለት እዩ ሕጂ እዚኣቶም እንድሕር እታ ሃገር ፈሪማ ወይ እንድሕር ተሰማሚዓትሉ ብኡ መሰረት እታ ሃገር ክትሕተት ተሓታትነት ይህልዋ ማለት እዩ ኦኬ ስለዚ እቲ ኢንተርናሽናል ቢል ኦፍ ራይትስ ዝብልዎ እንታይ የጠቃልል ሓደ እቲ ዲክላሬሽን እዚ ንሪኦ እንትትን ዘለና ዲክላሬሽን ኣሎ ካልኣይ ድማ እዞም ክልተ እዞም ናይ ሲቪላውን ፖለቲካውን መሰላትን እዚ ናይ ቆጠባውን ባህላውን ማሕበራውን መሰላትን ኩሎም እዞም ሰለስቲኦም ዶክመንት እዞም ሰለስቲኦም እዚኣቶም እንታይ ይበሃሉ ኢንተርናሽናል ቢል ኦፍ ራይትስ ኢሎም ይሰምይዎም ማለት እዩ ኦኬ ሽዑ በቀዳማይ እውን ገሊኦም ጠቂሶም ነይሮም ብኸመይ እዮም እዞም ሕግር እዞም ውዕላት ብኸመይ ኣገባብ እዮም ኣብ ባይታ ንኽውዕሉ ብኸመይ ኢንፎርስመንት ሜካኒዝምስ ብኸመይ እዚኣቶም ኣብ ባይታ ኣብ ግብሪ ንኽውዕሉ ሃገራት ተሓታትነት ክሕተትሉ ዝኽእሉ ኣገባባት እንታይ እዩ ገለ ኢሎም ሓቲቶም ነይሮም ድሮውን ትመልሲ እውን ዳርጋ ኢሎሞ ነይሮም እዮም ሓደ እቲ ፖለቲካዊ ዲፕሎማሲያዊ ዝኾነ ፀቕጥታት ትገብረላ ሓንቲ ሃገር እንድሕር ነዚ ንብሎ ዘለና መሰላት ትግህስ እንድሕር ኣላ ኮይና ማለት እዩ ሳንክሽንስ እዚ ኩሉ ክግበር ይኽእል ማለት እዩ እዚ ግን ክግበር እንድሕር ኮይኑ ግን ኣብቶም ካቨናንትስ እንድሕር ፈሪማ እንድሕር ኮይና ማለት እዩ ካብዚኦም እዚ ኢንፎርስመንት ሜካኒዝምስ ዝበልዎ ማለት እዩ እንታይ ኣሎ እቲ ሂውማን ራይትስ ካውንስል እዚ ሕጂ ለንክነ ዝሓለፈ ማዕዚ ቅድሚ 2 ዓመት ነታ ራፖርተር ዝመስረተ እቲ ሂውማን ራይትስ ካውንስል ዝበሃል ናይ UN ማለት እዩ ብዛዕባ መሰላት ናይ ደቂ ሰባት ዝግደስ ኣካል ናይ UN ማለት እዩ ድፍረት ሃገራት እንታይ ኣለዎም 18 ዝኾኑ ናይ ሂውማን ራይትስ ፍሉጣት ለውየራት ኣለዎም ማለት እዩ ኮሚሽነራት ንበሎም ሕጂ ንሳቶም እንታይ ይገብሩ ነፍሲ ወከፍ ሃገር እቲ ካቨናንት ኦፍ ሲቪል ኤንድ ፖለቲካል ራይትስ እንድሕር ፈሪማትሉ ማለት እንድሕር ተቐቢላቶ ነፍሲ ወከፍ ሃገር ኣብ 5 ዓመት ብዛዕባ እቲ ናታ ኩነታት ናይ መሰል ናይቶም ህዝባ ብኸመይ ተኽብር ሪፖርት ትገብር ማለት እዩ ኦኬ እጂ ሪፖርት ምስ ገበረት እዚኦም ንብሎም ዘለና እዚ ሂውማን ራይትስ ካውንስል ድማ ነቲ ሪፖርት ሪኦም ኦኬ እዚኣ ሃገር እዚኣ ነቲ መሰላት ናይ ዜጋታታ ብኸምዝን ፅቡቅ ከይዳ ኣላ ወይ ኣብዚ ናብዝን ኢሎም ካንሶም ሬኮሜንዴሽን ይህቡ ማለት እዩ እንድሕር ይዕርያ ትግህሰላ እንድሕር ኮይና ግን ካልእ ስጉምቲ ክወስዱ ይኽእሉ ማለት እዩ
كمزي ريبورت سبيشال رافيو كابو ندحر قصال نحكوين كمزي حجي ناز نريو زلنا كوميشن اوف انكوايري كوميشن اوف انكوايري كا يغبرو مالتيو دحريو نايتو كوميشن اوف انكوايري وتي دما ناز كال سغمتان هوزدو نتا هاجر تصقطا زغبرو لا مالتي إذا كله كله بدحريو زمتة كله أنت عشمتها زي كافنانت سون هالو مالتي زوم ناي تورتشر نابنسي دحرحجي على عالم تورتشر كيكبر جينوسايد زكالخل مثلنا هيسانات مثلنا يدك انستيو مثلنا سدتنياتات كالوتون هالو مالتي بزحات وعلات هاجرات عند زي Human Rights Council زدالوهم وعلات مالتي اوكي ስለዚህ ወዳማ ያቲ አትታሽሙ አትሪ ጸብጻ ማይዞም ኮሚሽን ኦፍ ኢንኳየሪ እንታይሎም ነሮም መንግስት ኤርትራ ነድና ቶርቸር ክፍርመሉ ዲ ወታወቴቨር ዘተባቢዑ ግን ቆሙ ኢሉ ድማ ግብሩ ገብሮ ማለት አይኮነም ከገብሮ ከም ዘለዎ ግን ኢሎም ይጠቅስዎ ነሮም ኦኬ إذا كله كما تود عينا نحسب زلنا برنحنا أزي إذا حجنا نحن بلو زلنا إذا كله دوكيمنت إذا كله قالوات بزعبوز تمهارو سبات بزبالة أو عميقهم إذن لهم انتين لهم كمهورنا عدل كخفات خلهم ويقولوا مالتي نحنا لو زي نقبر زلنا السمينار زنا كنت مقلنا نقبر زلنا سمينار كان لي علامه كما توي يرنا نوزو سبعة مثلا مسرت أو سبعة مثلا انتهيهم إلنا قرب زعبو كنا نبذ نخن حاسب نخن زرارب كم مأتوي كنا حزو لابوكم على دي أجي غلط في لنا عفتن تاريخان بقدما يتعاطنا ين تاريخان زلوا عشرة حموشت عن قطعة ناي مسرت هاوي سبعة مثلا كاب عن قطعة عشرة شدشته كغلطلين دحريو قرب سامرايز غيرنا ناتي ناي ديسكاشن كذي هنحلف مالتي عن قطعة عشرة شدشته زعبا انتهي عينك مسلات يزهد ويزي تتعيشو زولة في أواج ناي UN زغون يكون نعوم عدامن هوانن زبطح لك تبعتين انستيون زيغنتهم ديو هايمانتهم كي قدبهم ناي ممرعاو مسل بيتسب ناي ممسرات حدار ناي مقبار مسل اللهو مالتي بزي زغون يكون تسعنون تغطن مالتي اوكي ስለዚህ ኣብ ሓዳር ንኸገብሩን ብግዜ ሓዳርን ክፋትሑን ድሕር ደልዮም ብዘይ ዝኾነ ይኹን ማዕረ መሰል ኣለዎ ማለት ዝኾነ ክልተ ተፃመቲ መርዓ ድማ ብነፃን ሙሉእ ፍታውን እቶም ዝመርዓው እዩ ጥራሕ ይፍፀም ካልእ እንታይ ኣገዳሲ ነጥብ ኣብኡ እንታይ ይብል ቤተሰብ ሓንቲ ስድራ ማለት እዩ መሰረት ናይ ሕብረተሰብ ስለዝኾነ እቲ ሕብረተሰብን እቲ መንግስትን ሓለዋ ክገብረላ ይግብኦ ኣለዋታ ቤተሰብ ማለት እዚ ምስ ናይ ዓድና ዘሎ እንድሕር ርኢናዮ ብቐዳማይ እውን ጠቒስ ዳርጋ እዘን ኩለን 30 ዓንቀፃት ዘይተጣሓሰት መሰል የለና ዓድና ማለት ሎሚ ኣብ ዓድና እንድሕር ርኢናዮ ሓደ መንእሰይ ኣብ ኣገልግሎት ይኸይድ ولا تقعد نجمر ولا عب زم تقعدتي مساحين مولي هو توم نحرنا طليهم أنت برخا كرتا تقول له صدرهم سبيتهم مع عبد الله أرخواني دهر عامد حنت صومون عرفت انت رخيبهم مالك توم دوقهم بزي وأبو يعابي لازم تايخون توم تقعدتي عبتز له خالق سبيتي يوم السيم دما أتي أقرأ أقول قلوا زلوا دما هم وحدا هم نخمروا زلوا عدد أبي وهم على ذي ما صدرابي نخ مصر زلوا عدد ثم استمر عاو صدرهم حجي زمام استمر كان يسون لتي زلوا تقالتهم على ذي
ልክ ደቆም ክልሉ አይነት ህይወት ይዞሎ ማለት አንቀጽ አዚ አንቀጽ እዚ አዋጅ ግን ታድራቤት መሰረታዊ ናይ ህብረተሰብ ብሙኻና ካብ መንግስትን ካብ ህብረተሰብን ሓለዋ ናይ ምርካብ መሰል ኣለዋ አንቀጽ 17 እንታይ ይብል እዚ ናይ ህብረት ምውናን ማለት እዩ ዝኾነ ሰብ ብውልቂ ይኹን ምስ ካልኦት ብሓባር ንብረት ናይ ምውናን መሰል ኣለዎ ዝኾነ ሰብ ብሕጊ ካብ ዝተወሰነ ስርዓት ወፃኢ ንብረቱ ኣይወረስን ኣብ ዓድና እዚ ከም ዝበልኩ ወይ ለሓንቲ ምድጋሙ የድልን ሓደ ግዜ እንታይ ይብሉ ነይሮም ገሊኦም ነጋዶ መርከብ ጽዒኖም መጽኦም ናይ አቁሑት ናይ ህንጻ አቁሑት ይመስለኒ ሓደ ካልኦት ከዓ ከምኡ ከሎ ሃጊረሞም እዚ ኖርማሊ ማለት እዩ አንቀጽ 18 ዝኾነ ሰብ ናይ ሓሳብ ወይ ቶት ማለት እዩ ሕልና ናይ ሃይማኖት ነጻነት ኣለዎ እዚ መሰል እዚ ዝኾነ ሰብ ሃይማኖቱ ወይ እምነቱ ንኽልውጥውን ከምኡ ድማ ንብሕቱ ይኹን ምስ ጉጅለ ካልኦት ኮይኑ ሃይማኖቱ ንኽተግብር ብውልቂ ይኹን ብሕብረት ማለት እዩ ክሰብኽ ከተግብር ከምልኽ ዘለዎ ነጻነት እውን የጠቃልል እዚ ናይ እምነት ናይ ሓሳብን እንታሽሙ አተሓሳስባ መሰል ማለት እዩ የፍቅድ አንቀጽ 19 ዝኾነ ሰብ ናይ ምሕሳብ ኦፒኒየን ሓሳቡ ድማ ብነፃ ናይ ምግላጽ ነፃነት ኣለዎ እዚ መሰል እዚ ብዘይ ዝኾነ ምትእትታው ውልቃዊ ተሓሳስባ ናይ መሓዝ ካብ ካልእ ዝተፈልየ ሓሳብ ናይ መሓዝ ብዘይ ዝኾነ ካብ ዝኾነ ይኹን ኢንፎርሜሽን ንምርካብ ካብ መራኽ ናይ ምቕባል ናይ ምትሕልላፍ ዝኹሉ ነፃነታት የጠቃልል ማለት እዩ አንቀጽ 20 ዝኾነ ሰብ ብሰላም ናይ ምእካብን ምውዳብን ነፃነትን መሰልን ኣለዎ ማለት እዩ በሓደ ወገን ድማ ሰብ ተገዲዱ ኣብ ዝኾነ ይኹን ማሕፈር ካኣቱ ከም ዘይብሉ ነገር ማለት እዚ አንቀጽ 20 ኣብ ዓድና ዘሪና ከይፈተወ ሰብ ኣባል ህግደት ንክኸውን እንተዘይኮነ ዝብል እንታሽሙ ሕጂ እዚ ዳርጋ ደግሞ ኣለኹ በኮይ ነበር ኩለንተን መሰላት ዘይተጋህሰት መስል ዳርጋ የላን እንተበልናት ምግናን ኣይኮነን አንቀጽ 21 ዝኾነ ይኹን ሰብ እዚ ብዛዕባ ምርጫ ሰብሲ ወከልቱ ክመርጽ መሰል ከም ዘለዎ ይዛረብ ዝኾነ ሰብ በቀጥታ ወይ ብዛዕባ ብዝተመረጡ ወከልቱ ኢሉ ኣብ መንግስቲ ናይ ምስታፍ መሰል ኣለዎ ዝኾነ ሰብ በህዝባዊ አገልግሎታት ሃገሩ ብማዕረ ናይ ምጥቃም መሰል ኣለዎ ካልእ እንታይ ይብል አንተ ይወን ኤነርጂያ ይብላ ነይሩ ድሌት ህዝቢ መሰረት ስልጣን ናይ መንግስቲ ክኸውን ኣለዎ እዚ ድሌት ህዝቢ ብምስጢር ወይ ብባሎት ቦክስ ዲዩ ተመሳሳይ ለሆም ዓይነት ማለት እዩ ብምስጢር ወይ ብተመሳሳይ መንገዲ በብግዚኡ ዝካየድ ኩሉ ማዕረ ዝሳተፈሉ አጠቃላሊ ዝኾነ ርትዓውን ነፃ ናይ ምድማዕ ስርዓት ክግለጽ ኣለዎ እዚ አንቀጽ 21 ማለት አንቀጽ 22 እንታይ ይብል ዝኾነ ሰብ ኣባል ሕብረተሰብ ከም ምዃኑ መጠን መሰል ሶሻል ሴኩሪቲ ይዛረብ ዘሎ እዚ ኣባል ሕብረተሰብ ከም ምዃኑ መጠን መሰል ማሕበራዊ ውሕስነት እዚ ተኣተራዊማ አይደለም ከም ይሆን ኣለዎ ከምኡውን ብሃገራዊ ጻዕርን ብዓለም ለኻዊ ምትሕብባርን ምስ ውዳበን ሃብትን መንግስቲ ዝኾነ መንግስቲ ብሰማማዕ መልክዑ ንኽብሩን ነፃ ቤት ሰብኣዊ መንነቱን ኣድለይቲ ዝኾኑ ቁጠባ ማሕበራውን ባህላውን መሰላቱን ክረጋገጹ መሰል ኣለዎ እዚ እንታይ ማለት እዩ ሓደ ሰብ እዚ ናይ ሶሻል ሴኩሪቲ ዝኽበሃል ከሎ እታ መንግስቲ ዓቕማ ብዘፍቀዶ ምስ ኢንተርናሽናል እንታሽሙ ተሓባቢራ ዝኾነ ይኹን ሰብሲ እዞም ንብሎም ዘለና ናይ ማሕበራዊ ውሕስነት ክህልዎ ከም ዘለዎ ማለት ኣብ ኤውሮጳ ወይ ኣብ ዓለምቶም ምዕራባውያን ሃገራት እንደሪናስ እዚ መሰል እዚ ዳርጋ ክቡር እዩ ሰብ መሰረታዊ ነገር ንኽረክብ የፍቅዱ ወይ ድማ ይጽዕሩ ማለት እዩ መንግስቲ እውን ዓቕሚ ስለ ዘለዎ
كمثل جن أبدي تتحيف له شروع أبى تجاوبرو تعمل نسعى عم هاللوان يبلان مستحيل تجبر كم كنا تعطي تجبر معلم عنك 20 سلستان زعبا سراح زملكتي زخونه سب نسراح زدولي عين سراح ناي ممرات نصعنت زدولي عين سراح نخسرح نفتحون مجو كنا سراح سراح كيسن نزقبر حلوان مسل አልዎ ማለት زخونه سب بزي አድሎን ሓደ عين سراح هلو لو يمسهم هو نتيلا تلا هاو ياسو اللغادو حدا حدا هاو ياسو اللغادو حدا حدا هاي كونكشن أبيالا مالتي بقول هاو ياسو اللغادو مرحبا تمهراي سلامات كما يلك هاو ياسو اوكي حساب كنت بينا مالتي تصممنا هاو ياسو اللغادو هاو ياسو اوكي قلت فترة ما تجي هلو هاو ياسو بياتلا مالتي اوكي هاو نرجع اسكا قال قبل اسكا انا بدي تاش سكايب كفوت شيء انت اللي خينو مايك فري
هلو سمعت الله حد بابولني سوري ودي قطني أوريتا سوري بتاعنا سوري يعني تاشومي تما تاشومي تانا إنترنت باتر ودي أتني زنجي أتني أوكي سوري نكتل أنكت 23 سنة نحن زارتني هنا سمعنا لهم مثلا كلهم نكتل نخلينا أوكي إذا بزعبا سراح هنا عن زارت هنا ناي سراح مثل أب زخوني حدا عين سراح تمثل عينات كفليت كفل كم زلوا زي مثل زي نقول سب كم زلوا بقوا مالتي إذا بزعبا سراح زبلنا مالتي عن كذا سنة 4 بدون مسرح استحت عادي زخوني سر نسرح ساعة عرفتي ناي مزاجع جزء هم فتحوا مثلا ساعات سراح مهيان زخفل لهم زواب عالات كله مثل علوه زي مستمثلنا سراح تنيا مالتي زتاع هذه أنكذا سراح حموشين انتايبن زخونة سب نتعنان دحنة رؤسون بيتسبون زبك أدلير جامنا وابرو انكلاي مقبي كدان من برقزا حكمنا أدليك محبرا وقلقلتاتن أمريكا مثل علوه كمون سراح كسئن كله كحامم كله أكالسنكم كون كله سبحادار كوينم تحاده موت كله ويك شمقل كله كالي كاب لعل قططر زخونو تقامات من مابره هيوت هقاطمو كله زون بزعبا ناتو شيشا سيكيرتي ويتم دحنتو خلوولو ون مسل الو مالتا هاجر ويتم منغستي نخنز عين السب كطورو كخيل كم زلوا مثل يرغاغط مالتي اذا كالي مسو زخيد اديتاتن هصاناتن دما فولي كنكن حاجزنا مركاب مثلالو مالتي أبدا عدي كم أبنات أنصحكم أوزر لهم زيارات فلتوا أبدا عدهم أبنات دقم نحر كوينا زخونة تحت علمان نحر وليدا على 60 أجير كوينا نحر وليدا نايتهم قلعة جنزب يوهبا مالتي قوم مالتي نتوقع العخاء أتام بيزيك ذليو نجار قبروا له من قسم مالتي عنكب 26 بزعبا تمرتز ملكديو زغونه يكون سب عندنا تمرتنا أمريكا مثل علوه تمرتي تو حدا قدامات مبعثاوي درجة جدا بنزع قوها كم زلوا يزارع مالك بنزع كونترا عليه كونه دما كل سب دما جدا كم مهارهم زلوا دما يزارع تكنيكاو موياو تمرت دما كهلو كهلو مالتي كفوت خون مالتي لعلوا درجاونكم درجة يونيفرسيتي دما وي كولجات والله دما أنا كل سب كفوت خون أكسس كل وانا سب كم مثل يتكس مالتي زي مسوز تعال تتمرت دما أب ملو معبالة سبعة أو فطور سبعة ومسلاتين مسرطة ونسأناتين نمخبار زحجز تخونه خون كم زلوا زهرة مالتي هذا تماهيرون دحر مسرطة ومسلات كخبر دحر زي حبزون دحر كوين تتمرتوس جالس أجام كله والله مالتي مسؤول تايبل تمرتي أب منقو كل منقصات علتاوي ويهمانه جزلاز مررع متصوارن محزنات زماع بالخون على هو مالك اوكي استاذ يتقص مالك لازم تمرتين كعلاماتاتون كل سبن تمرتي ما تمرت مركان مثل كم دول كلها تمرت او تمرتين خالد ما كفوت وكل سب اكسس كله هم زلوا تمرت دما نزنوا له زلنا يحجز خون كم زلوا يزرزر عنك إدراك شيء مالك عنك إدراك شو عادن زخونة سب أبهلاوي هو تفرد سب بنت عن قصته كابسنا تبغى تتقامي خون أو ساينس أو معبالة بتحسون خبر كتن أو وصيتون هذا كم سالو إذا عجين مستين انتهي البحال هذا سب اندحرنا بنت مساء خليتي دحين تزرزرامو زخونة سب بعلو كذا فترة ساينساوي سنة صحفاوي وي سنة وصيتها مورالون واتاون ربحاتون حلول مثل علو إذا تناي
እንታይ ዝበሃል እቲ mental rights ምዝሎ ሓደ ሰብ ሲ እንድሕር ሓደ ነገር ምሂዙ ሲ ናይቲ ምሂዙ ተጠቃሚ ክኸውን ከም ዘለዎ ማለት እዩ አንቀጽ 28 ምስዚ እንታሽሙ ዛረብ ዝኾነ ይኹን ሰብ ኣብዚ ድንጋጌ ዝሰፈሩ መሰላትን ነጻነታትን ዝረጋገጸሉ ማሕበራውን ዓለም ለኻዊ ስርዓት ናይ ምርካብ መሰል ኣለዎ ነዞም መሰላት እዚኣቶም ዘረጋግጹ ትካላትን ማሕበራውን ዓለማዊ ስርዓት ናይ ምርካብ መሰል ኣለዎ ይብል አንቀጽ 29 ዝኾነ ይኹን ሰብ ነቲ ብሕታዊ መረጋገጺ ነጻን ዝተማልአን ምዕባለ ሰብኣዊ መንነቱን ዝኾነ ሕብረተሰብ ዝፍጽሞም ግብኣት ኣለዎ ዝኾነ ይኹን ሰብ ኣጠቓቕማ መሰላቱን ነጻነታቱን መሰላትን ነጻነታትን ካልኦት ንምቕባልን ንምኽባርን ኣብ ሓደ ዴሞክራሲያዊ ሕብረተሰብ ዘድልዩ ስነ ምግባር ፀጥታን ድሕነትን ንምምላእ ተባሂሉ ብሕጊ ንዝተወሰነሉ ማዕቀባት ጥራሕ ተገዛኢኹም እዞም መሰላት ንጻሕን እዚኣቶም ብዝኾነ ይኹን መገዲ ኣንጻር ዕላማታትን መምርሕታትን ውድብ ሃገራት መንግስታት ክትግበሩ ኣይክእሉን እንታይ ዝብል ዘሎ እዚ ዝኾነ ይኹን ሰብሲ ብሕጊ ካብ ሕጊ ወፃእሲ መሰላቱ ህጋስ ከም ዘይብሉ ኩሉ እቲ ንዲሞክራሲያዊ እንታሽሙ ዘድሊ ንምቕባልን ንምኽባርን ኣብ ሕብረተሰብ ዘድሊ ነገር ድማ ክማልኣሉ ተገዛኢ ይኸውን ማለት እዩ አንቀጽ 30 ብዛዕባ አንቀጽ ይዛረብ ብዛዕባ ኣዋጅ ይዛረብ ካብ ውሽጢ እዚ ኣዋጅ እዚ ዝኾነ ይኹን መንግስቲ ጉጅለ ወይ ውልቀ ሰብ ኣብዚ ድንጋጌ ካብ ሰፈሩ መሰላት ንጽናታትን ንገሊኦም ንምጥሓስ ኣብ ዝዓለመ ምንቅስቓስ ንኽሳተፍ ወይ ዝኾነ ይኹን ተግባር ንኽፍጽም መሰል ከም ዘለዎ ዝሕብር ተገይሩ ክትርጎም ውሳነ የብሉን ሕጂ ነዚ አንቀጻት እዚ ዝጥሕስ ዝኾነ ይኹን ምንቅስቓስ ወይ ንዕኡ ዝጻረር ነገር ኣብኡ ክሳተፍ ከም ዘለዎ ዓይነት ጌርካ ክቐርብ ከም ዘይብሉ ስለዚ እንታይ እዩ ቤዚካሊ እንታይ ደጊሙ ዘረጋግጾ ዘሎ እንታይ እዩ እዚ አንቀጻት እዚ ኣድማሳዊ ምዃኑ ኩሉ ሰብ ድማ ዝግብኦ መሰላት ምዃኑ እዩ ደጊሙ ዝረጋግጽ ማለት እዩ ነዚ እንታይ ኣብቲ ምናልባት ብዙሕ ዝረብኒ ብዛዕባ ዝሓለፈ ዝቅዋም ናይ 97 ፕሪንት ገይረታ ቅዋም ሲሪኦ ነይረ ብጣዕሚ እዩ ዝገርም ኣብኡ ዘሎ ብዛዕባ እዚ መሰረታዊ ሰብኣዊ መሰላት ዳርጋን ኩሉ እትይዎ ኣሎ ኣብቲ አንቀጻት ማለት እዩ ኣብ ካብ ምንታይ ዝጅምር ኣብ አንቀጽ ምዕራፍ 3 ኢሉ ማለት እዩ መሰረታዊ መሰላትን ሓርነታትን ጉባኣትን ኢሉ ብዝርዝር ማዕርነት ኣብ ቅድሚ ሕጂ እዚ ክንብሎ ፀንሓና ማለት እዩ መሰል ህይወትን ናጽነትን መሰል ሰብኣዊ ክብረት ማእሰርትን ቀይድን ፍትሓዊ ፍርድን እንዳበለ ማለት እዩ መሰል ብሕትና እዚ ናይ ፕራይቬሲ እዚ ማለት እዩ ሓርነት ሕልና እምነት ምግላጽ ርእይቶ ምንቅስቓስ ምእካብን ምውዳብን መሰል ምድማጽን ኣብ ምርጫ ምውድዳርን ቁጠባ ማሕበራዊ ባህላዊ መሰላት ሓላፍነታትን ስድራ ቤት መሰል ንብረት ምሕዳራዊ ፍትሒ እዚ ኩሉ ማለት እዩ ኣብቲ ዝጸዲቑ ዝነበረ ግን ዘይተተግበረ ቅዋም እውን ተጠቒሱ ኣሎ ሕጂ ምስ ረኣኽዎሲ ብጣዕሚ እንታሽሙ ምዃኑ ስለዚ ኣብ ዛ ኮንስቲቱሽን ኩሉ ግዜ ክልተ ዝተፈልየ መርገፂ እንዲሁ ዘሎ ግን እንታይ ክብል ዘልየ እቲ ኣብዚ ዘሎ ብፍላይ ድማ ነዚ ክንመሃሮ ንፍትን ዘለና ዝኣዋጅ ዓለም ለኻዊ ሰብኣዊ መሰላት ንዕኡ እውን ነቲ ፖለቲካል ኤን ሲቪል ራይትስ ብዛዕባ እቲ ናይ ኢኮኖሚክ ካልቸራል ኤን ሶሻል ራይትስ እውን ኣብቲ ጸዲቑ ዝነበረ ታሽሙ ብምእታዎም ብጣዕሚ ክነድንቖም ይግባአና ማለት እዩ ኣብ መወዳእታ ኣጠቓሊል ከብሎ ናይዚ ክልተ መዓልቲ ሰሚናርና ወይ ዝርብርብና
إذا قند علامة نايزي سمينار زي كم أتوي غيرنا خنطمتو لابوكم على سي رجعت يو بعيني مهارات عند كنت متان دعوة ناسي بزح عايز تنكفنا حجي قالوت بزعوز تمهارو بزعوز وطمعو بزبالة انتهاي زرزراتو انتهايو مسكال أبنتات ندامتو مسكالوت هاجرات ندجنازبو بخمي يتجبر انتهاي كله مهرنا خلقهم عند أنا كذا سمينار كتوزدوا زدليكم حساب جن كم تو مخانو لعل كله جن أنا انتهاي هذا بوش تجبر ذلهو اليوم صبعات أدماساويان مسألة ناي سبات سب مخانو راح كجهاسو زي قبوا مسألة نبلهم زلنا بخمي يوم أحبرة السب زسرتو أبوي تقندي كخون زلهم على لذي هذا جزء عبزي عدسي أو هذا تخاري وزنبركو جزا توانا مالتي مجمري أمس أبتجزا مس أتخونه سي كابيها قلبلني كابي إرترا خمسي شعو إرترا كم شلت راح يسلطع عني شعو هم يولنمو كله تخونتات نبرو أم عدنا خمسينا تمانقص خمسي قبرنا معنا على سي كله نجار تجاهسو شعو عط زلني جن تهزوي جنا يتردون بزح على زي تردوا قال سوالكوا والد فلت تقصيها every citizen deserves their government will مالتي عجي بدعم يزحزنا كانوا انتهي حقنات አለው ተቀበለው على مرير انت ሆነ حقنات አለው ዝኾነ ይኹን መንግስቲ እንደ ዲክቴተር ኮይኑ እቲ መንግስቲ ነጸብራ እቲ ህዝቢ ነጸብራ አይነት ሰነስ ማለት እዩ እቲ ህዝቢ ነቲ ዲክቴተርሺፕ ክከላኸሎ ዓቕሚ ስለ ዘይረኸበ እዚ ድማ ዓቕሚ ድማ ብምንታይ ማለት እዩ እቲ ባህላዊ እቲ ዲሞክራሲ ናይ ዲሞክራሲ values and principles at ህብረተሰብ አይሰረጥናሉ ማለት ነው ስለዚህ እቲ መንግስቲ እንታይ ይገብር አለ ማለት እዩ አኺሉ ለማለት ይነት ህዝቢ እንተስ በወገን እንተስ በዓለት እንተስ በከምዝሎ እንተስ በክላስ ናብነት ኣብ ሻዕቢያ አሜዳ ሲያዝ ገብሮ ወይ አደን ናይ ጀብሃ ዘራት ቆጥቆጥ ሆኑ ዝሎ ማለት እንታይ ነሩ ዝኾነ እዚ ቡርጅዋ ንኡስ ቡርጅዋ እዚ ክላስ ማለት እዩ እንዳፈለኻ ነቲ ሰብ እንዳፈላለኻ ነቲ ዲሞክራሲያዊ ዝኾነ ባህሊ ንመሰል ናይ ካልኦት ናቱ መሰለ ናይ ካልኦትን ዶ ክብል ከም ዘይክእል ትገብሮ ማለት እዩ ከምኡ ምስ ገበረ እዛ ነገር እዚ ሀገብራ እንድሕር ክኢሉ ጥራሒት መንግስቲ ዲክታተራዊ ስርዓት ክተክል ዝኽእል ኦኬ ስለዚ እንታይና ንብል ዘለና ኣብዛን ትምህርቲ እዚኣተን ከን ብኸመይ ሕብረተሰብ ኤርትራ እዚ መሰረታዊ መሰላት ናይ ሰባት ይቕበሎ ይሕዞ ከም ባህሊ ማለት እንደንሽዑ ኢሳያስ ክኸይድ ፈቲ ጸልዩ እንተስ ሓሚሙ እንተስ ካልኦት ቀቲሎሞ ወቴቨር መኻሪ ተርፎኒ ማለት ድሕሪኡ ግን እንታይና ኦኬ ሕጂ እዚና ንሓስብ ዘለና ንሕና እዚ ሕብረተሰብ እዚ ብኸመይ ነዚ መሰላት እዚ ደው ይብል እዚና ክንሓስብ ዘለና ብኸመይ ድማ ንዑ ኸነተግብሮ ንኽእል ኢልና ኢና ክንሓስብ ዝደልየኩም ማለት እዩ ኩሉ ኤርትራዊ ዜጋ ማለት እዩ ኩሉ ኤርትራዊ ዜጋ ነዞም መሰላት እዚኣቶም ተተቐቢሎም ክትሓሱ ከለዉ ድማ ከም ዘይምልከቶ ሱቕ ኢሉ ኣይክዕዘብን እዩ ማለት እዩ ኦኬ እዚኣ እታ ሃብላኩም ጥናሕኩ بعدما يكون تقيسلكم نيرة زخون يكون جزاء سر عند حركوين كا مسارات دول خونا له بابا من مسارات جزي خلت فينا حجي خمزي الكا جزي خلت فينا نتا مسارات متكال عند حر جزي خمس عند حر حسوا عند حركوين كا أم صعب الكا تدخل كتب بلا دخلها وحنت معلتين تا جزاء جن مسارات سلسلة يقول نوي حكت كت لنا معلتي حجر كن كتهنت حجر دما
ክትትከል እንድሕር ኮይና እዞም ኣብዞም ኣድማሳውያን መሰላት እያ ክትትከል ዘለዋ ኣብቲ መእተዊ ናይዚ ኣዋጅ እዚ እንታይ ይብልሲ እዞም መሰላት እዚኣቶም ምኽባር መሰረት ናይ ኩሉ ሰላምን ብርግኣት ናይ ምንባርን ስለ ዝኾነ ኢሉ እዩ ሓደ ካብቲ ዋይ እዞም መሰላት እዚኣቶም ክኽበሩ ከም ዘለዎም ኣብ ኩሉ ኣድማሳውያን እዮም ኢሉ ከም ሓደ ምክንያት ዘቕርቦ ማለት እዩ ኦኬ ስለዚ እንታይ ዝብል ዘለኹ ሓደ ገዛ ክትሃንጾ መሰረት የድልዮ መሰረት ክትሃንጽ ግዜ መጥፋእ ኣይኮነን መሰረት ክትሃንጽ ኣገዳሲ መጠን መሰረት ዝደልደለ መጠን እቲ ህንፃ ድማ ነዊሕ ዓመት ዝጸንሕ ማለት ንሕና ድማ ኤርትራ ክንሃንፃ ብዲሞክራሲያዊ ሃገር ክትከውን ኢልና ንሕር ንሓስብ ኣለና እዞም መሰረታት እዞም ኣድማሳውያን መሰላት ኣብቲ ሕብረተሰብ ተሃኒጾም ሰሪጾም ክንሪኦም ክንክእል ኣለና እዚኦም እንድሕር እቲ ህዝቢ እንድሕር ከም ባህሉ እንድሕር ሒዝዎም እንደን ሽዑ ሓደ ዝኾነ ይኹን ተላዒሉ ነቲ ህዝቢ ክዕምፆ ክፀቕጦ እንድሕር ፈቲኑ እቲ ሕብረተሰብ ብምሉእ ኖ ጌጋ እዚ ሰብ እዚ ኣሲርካዮ ድሕሪ 2 መዓልቲ ኣብ ፍርዲ ቅርቦ ኢሉ ኩሉ ሰብ ደው ክብል ማለት እዩ ኦኬ እንድሕር ሓደ ሰብ መፂኡ ገዝኡ እንድሕር ካብ ገዝኡ የውፅአሉ እንድሕር ኮይኑ ኖ እዚ ሰብ እዚ ስለምንታይ ተውፅኦ ኣለካ ኣብ ገዝኡ ካልእ ገዛ ዳልወሉ ተውፅኦ እንድሕር ኮይንካ ኦኬ ሓደ ሰብ መፂኡ እቲ መንግስቲ እንድሕር ንሓደ ጉጅለ ብእምነቱ ከምዚ ሕብረተሰብ ማለት እዩ ኣብ ሕብረተሰብና እንድሕር ኢና መጀመርያ ጀሆባ መፂኦም ከምዚ ገይሮም ንብረቶምን ሃይማኖቶም ኣሲሮም ኩሉ ፅቡቅ ገበሮም ኢና ኢልና ሓቀይ እንደ ድሕሪኡ ነቶም ናይ እስላም ሸኻት ገለመታት ኢሎም ወይ መምሃራን ናይ ቤት ትምህርታት ኣንቲኦም ካትኖ ጅሃድ እንድዒ ገለ ኮኑ ድሕሪኡ ናይ ፔንቴኮስታል ፅቡቅ ገበሮም ወይ ድማ ሓመንሰብ ማለት እዩ እዚ ሕጂ እንታይ ዘርእየካ እቲ ሕብረተሰብ ስቲል እዚ ጉድለት እዚ መሰረት እዚ የብሉን ማለት እዩ እቲ ሕብረተሰብ ኖ ወላ እቲ እምነቱ ኣነ ኣይሰማምዓሉ ኣይቀበሎ ግን እዚ ሰብ እዚ ከማይ ሰብ ስለ ዝኾነ ንዝደልዮ ከኣምን እምነቱ ንኽቕይር መሰል ኣለዎ ስለዚ እዛ መሰል እዚኣ ኣነ ክከላኸለሉ ክብል ዝኽእል እንተዝኸውን ነይሩ እዚ ሕብረተሰብ ኣብዚ ኣይንበፅሕና ማለት እዩ ሓደ ሰብ ተኣሲሩ ኣብ 24 ሰዓት ኣብ 48 ሰዓት ኣብ ፍርዲ ክቐርብ ከም ዘለዎ እንድሕር ኩሉ ሰብ ተሰማሚዕሉ እቲ ዝኣስሩ ከይተረፈ ኖ እዚኣ ጌጋ እዞም G15 ኣብነ ንብሎም እቲ እቶም ናይ ሃይማኖት እቶም ናይ ጋዜጣ ክሳብ ሕጂ 10 ክንደይ ዓመት ክእሰሩ ሱቕ በለሰብ ኦኬ ሕጂ እዚኣ እያ እታ መሰረት ክንሃንፃ ኣለና ዝብል ካብዛ ትምህርቲ እዚኣ ክትወስድዋ ወይ ኣነ ዝደልያ ነገር እንድሕር ኣላ እንታይ ኮይና ንሕና ነዚ መሰላት እዚ ዝጣበቕ ሕብረተሰብ ከም ባህሊ ወሲዱ ድማ ነዚ መሰሉ ምዃኑ ንመሰሉ ደው ዝብልን ንኻልኦት መሰል ዝጣበቕን ሕብረተሰብ ኢና ክንሃንፅ ክንፍትን ዘለና እዛ መሰረት እዚኣ እንድሕር ክንገብር ተኽኢልና ተዓዊትና ድሕሪኡ ሃገር ኣብ ጥጡሕ ዝኾነ ነገር ኣብ ደረጃ በፂሓላ ማለት እዩ እዚኣ ያታ ኣነ ክብለኩም ዝኽእል ካልእ ንሱ ዝኸይድ ማለት እዩ እቲ ኢና ፀሊና ለውጢ ብተሳትፎ ህዝቢ ዝመፅእ ኦኬ ስለዚ እዚ ህዝቢ እዚ ዓንተይ እውን ኤነርጂ ይብላ ነይሩ ማለት እዩ ለውጢ ሲ ካልእ ዓይነት ለውጥን ክመፃና ክእል እዩ ዲክታተራዊ ስርዓት ለዊጥካ ካልእ ዲክታተራዊ ስርዓት ክትተክል ትኽእል ኢኻ ኦኬ ሕጂ ነቲ ዲሞክራሲያዊ መሰል ህዝቡ ዘኽብር ስርዓት ክንተክል እንድሕር ኮይና ክመፅእ እንድሕር ኮይኑ ግን እቲ ሕብረተሰብ እዩ ነዚ ነገር እዚ ክገብሮ ዝኽእል እቲ ሕብረተሰብ ድማ እዚ ሕጂ ንሪኦ ዘለና ሕብረተሰብና እዩ ፈቲና ፀሊና ንሱ እዩ እቲ ሕብረተሰብ ሎሚ እንድሕር ሪእናዮ ለውጢ ሎሚ ዓንቲ እንተዝመፅእ እንታይ ዓይነት ኣብ ሃገርና ሲ የፍርሓካ እዩ
ምክንያቱ ተሕብረተሰብ ገና አይተረድኦን ኣሎ ነቲ መሰሉ ደው ክብል ንመሰል ካልኦት ደው ክብል ከም ዘለዎ ገና ተረዳና ፍርሒ ዲው እቲ በቀዳማይ እውን ኢሎማ ነይሮም እዚያ ነገር እዚያ ህዝቢ ኤርትራሲ ንሃገር ሙማት ፈልጥ እዩ እዚያ ንፈልጢና ንመሰሉ ምሕታት ግን አይፈልጥን እዩ ስለምንታይ ትብል ሕቶ በቀዳማይ ሓቲቶም ነይሮም ካብቶም ተሳተፍቲ ወል ስለምንታይ ሕጅውን እዚያ ታመልሲ ክንብላ ከባድ እያ ብዙሕ ምክንያታት ክህልዎ ክእል እዩ ሓደ ሕብረተሰብ ከምኡ ዓይነት ዕድል ርኢ ይፈልጥን እዩ ካብ ቀደም ካብ ጥልያን መግዛእቲ ጥልያን ካብ ቅድሚት ሓንቲ ዲሞክራሲያዊ ዝኾነ ሃዋህው ስሪ ይፈልጥን እዩ ቁሩብ ኣብታነ ግዜ እንግሊዝ ምሕዳር 10 ዓመት ሸዓያ ቁሩብ ዝሓሸ ነይራ ሕጂ ሪኡ ዘይፈልጥ ሕብረተሰብ ከመይ ገይሩ እሞ ካብ ቦታካ ኢኻ ትመሃር ካብ ተዓባቢኻ ኢኻ ትመሃር ሕጂ ብዛዕባ ምሕታት ሃገርን መንግስትን ፈልዩ ዘይክእል ብዙሕ ሰብ እዩ ዘለና ማለት እዩ ብፍርሒ ድማ ቶም ተዛረቡ እንታይ ረኺቦም ሕጂ ተኽኢለ ኣነ ንህይወተይ ጥራሕ ይመርሕ ዶ ሃገር ወዲ ሃገር መሰል ገሌለ ይዛረብ እዚ ዘሎት ሜንታሊቲ ማለት እዩ እዚ ብኸመይ ክንቅይሮ ከም ዘለና እዚ ክንቅይሮ እንተኽኢልና ነዚ ክንቅይሮ ድማ ትምህርቲ ኤነርጂያውን ኢሉ ትምህርቲ እያ ኣገዳሲት እዚ ድማ ክንገብሮ ክንፍትኖ ዘለና ማለት እዩ እዚ ነቕሓት እዚ ዝሓዘ ሕብረተሰብ ብሓደ መዓልቲ ጠቢሉ ኣይክወርደና እዩ ክንሰርሖ ኢና ዘለና ዓብ ፃዕሪ የድልየና ኢንቨስት እንገብር ኣለና ኣብ መሰረት ኣብኡ ነገር ኢንቨስትመንት የድልየና ማለት እዩ በብቁሩብ ኢና ክንሃንፅ ኣነ ነቲ ምሳይ ዘሎ ጥቃይ ዘሎ ሓወይ ዓርከይ ክሃንፆ ዝኽእል ማለት እዩ ኦኬ ተሓደ ከምኡ እንዳበለ ክንገብሮ ከም ንኽእል ማለት እዩ ክስራሕ ዘለዎ ስራሕ እዩ ስለዚ እዛ ነገር እዚኣ ኣብዚኣ ክውድእ እሞ ደጊመ ክብለኩም ዝደሊ እዚኣ እያ እታ ክትወስድዋ ዝደሊ ከዘን ሰሚናር ከኪን ዝበልኩኹም እንታይ እያ ዝኾነ ይኹን ገዛ ክስራሕ ፅኑዕ መሰረት እዩ ንሕና ድማ እዚ መሰሉን ክብሩን መሰል ሕዋቱን ብፆቱን ደው ዝብል ሕብረተሰብ ክንሃንፅ እዚኣ ዓወት ማለት እዚኣ ክንገብር ኢና ፎካስ ክንገብር ዘለና ማለት እስከ ንሕበር ከምዚ ኢልካ ሕብረት ብሓንቲ መዓልቲ ይመፅን እዩ ክሰርሓሉ ኣለካ ምክንያቱ እቲ ሕብረተሰብ እዚኣ መሰሉ ዝፈልጥ ሕብረተሰብ ዜጋ እዚኣ ክንገብር ተኽኢልና ተዓዊትና እንደን እዚኣ ክብለኩም ዘሊ ወደ ሓንኩም ዝተረፈ ኣብቲ ከምቲ ናይ በቀደማ ዝበልኩኹም እንታይ ክብሎ እንታይ ኣነ ዝመርፅ ኣብ ክንዲ ትሕቶታት እዩ ገለመታት ናብ ሓደ ሰብ ዘተኩር ከም ኦፕን ዲስካሽን ብዙሓት ዓቕሚ ዘለኩም ካባይን ላዕሊ ትፈልጡ ሰባት ኣለኹም ኩላህና ክንምልኣሉ ከነህብትሞ ነቲ ዝርርብ ዕድመኩም ማለት እዩ ብጣዕሚ ቀነለይ ሰማዕኹኒ ብጣዕሚ ክብረት ይሃበለይ ምክንያቱ ኣኸሚልኩምና እምበር ንሕና ካባኻትኩም ወይ ገለመታት ነፊዕና ኣይኮናን ግን ኣብዚ ሕጂ እዋን እዚ ኩሉ ሰብ ሓደይ ኩሉ ሰብ መጠን ወሸለ ሼር ክገብር እንድሕር ደልዩ ዌልካም በዚ መንፈስ እዚ ኢና መፂና ብጣዕሚ ቀነለይ ቴንኪዩ ወዲ ኣለኹም ማይክ ናኹም يقدرنا حاو ياسو كما يمسكون كابل على كاب تحتي كم تحاو ياسو زبالو أب كت حجي أب كند أب حتو open discussion غيرنا ننحت حدنا إذا قدرت زخنا هبتمر لنا مالتي حنتي تانت بي بزيادة كنا نتكرر لا دلنا أبدو وانزي حزبنا نزي مسالاتو فليتو مسالاتون مسال كالوتن كحلاق زخللو بينا يمجد كخونا له زبل أبقى أذكرنا أنت ما يتلا صبونيرو قال أي تحاول تمهراي كم صحيفه ذلو سبيكاون نقاباون محبرات
ህዝቢ እንተ ተወዲቡ ንነፍስ ንመሰሉ ይብላሎ ልክዕዩ ተንስቢጋውን ንቀባውን ከማን ገዛእ ርሰን እኮ አካል ህዝቢየን ነዚ መሰልከ ንሰን ፈሊጠንኦ ዘለዋ እውን ኣብቲ ክትዕናውን ክወርድ ይኽእል እዩ ማለት እዩ ስለዚ ማይክ ፍሪ እገድፈልኩም ኣለኹ ማለት እዩ ብሓፂሩ ኣብ ክትዕንቶ ኦኬ እንድዒ ሎሚ ምሸት መብዛሕትኦም ኣብ ብዙሕ ኣኼባታት እንዲ ዘሎ ናይ ኮንግረሳት ምቅርራብ ብዙሓት እውን ገሊፆም ነይሮም እታ መዓልቲ ሲ ተሰማሚዕኩምላ ዳእኾንኩም ኢኹም ምስ ሓው እያሱ እምበር እቲ ትምህርቲ ኣገዳሲ ትምህርቲ እቲ ኣርእስቲ ኣገዳሲ ኮይኑ ኩላህና ክንማየጠሉን ክንዛተየሉን ክንፈልጦን ብኡ ክንህነፅ ከም ዘለና ንሱ ከዓ ኣገዳሲ ስለ ዝኾነ ኣብኡ ዝተመርኮሰ ብኡ ዝተሰርፀ ህዝብን ከምቲ እያሱ ክብሎ ዝፀንሐ ከዓ እቲ መሰረት ኣብ ተሪር ባይታን ክፈርስ ከም ዘይኽእል ወላ ምንቅጥቃጣት እንተመፂ ክፈርስ ከም ዘይኽእል ኣንጻር ምንቅጥቃጥ ክበሃል እንከሎ ኣንጻር ዝኾነ ዓይነት ዲክታተርነት እንተደኣ ክትቃለስ ኮንካ እቲ መሰረታዊ ዝኾነ ሰብኣዊ መሰላት ብኡ ምስትህነፅ እዩ ከምቲ ዝበልካዮ እቲ ብዙሑ ኣብቲ ናይ 97 ቅዋም ብዙሕ ኣሎ ወላ ኣብቲ ናይ ፌደሬሽን ዝነበረ ቅዋም እንድሕር ሪኢኻ ናይ ብሓቂ ብዙሕ ኣብኡ ዝተመርኮሰ ዝወፀ ሕጊ ነይሩ መሰላት ናይ ደቂ ሰባት ምሕላው እንታይ ማለት እዚ ተን ዝረኸብናን ኮንስቲቱሽን ንሰን ኮይነን ኣብቲ ሕግታት ናይ እንዳባ ሕግታት ብ1200 ዝተጻሕፈ ቅድሚ ዝኹሉ ቅዋማት ናይ ዓለም መጽሓፉ ኣብኡ እንድሕር ሪኢና ኣቦታትና ስጋዕ መሰል ናይ እንስሳታት ዝሕሉ ናይ ደቂ ሰብ ዘይኮነስ መሰል እንስሳታት ዝሕሉ መሬት ከመይ ጌርካ ክትከላኸለላ ከም ዘለካ ናይ ምጉናዕ ኦማቱን ከይተረፈ ብሓቂ እቲ ተፈጥራዊ ሃብትን ደቂ ሰባት ክነብሩ ተደኣ ኮይኖም ተዋሃሂዶም ክነብሩ ከም ዘለዎም ኣብ ሕግታቶም ኣስፊሮም ነይሮም እንታይ ንማለት እዚ ወላ እኳ እቲ ዓቕሚ ናይ ትምህርቲ ከምተን ካልኦት ዓለማት ብፀገም ናይ መግዛእትታት ሃገርና ካብ መግዛእቲ ናብ መግዛእትታት እናሓለፈት ትጭፍለቕ እንተነበረት ኣቦታትና ግን በቲ ዝነበሮም ተመክሮን ክእለታትን ነዚ ናይ መሰላት ናይ ምሕላው ከመይ ክትገብር ከም ዘለካ ኣብ ኩሉ ኣብ ሓዳር ይኹን ኣብ ኣናባብራ ይኹን ኣብ ተመሪዕኻ ብርኪ ክትተክል ኮለኻ ይበሃል በዘራርባ ናህና ኩሉ ምትሕግጋዝ ንዝተ ሰብኣ ዝጎደለ እሞ ሰበይቲ በይና እንተ ደኣ ኮይና ጥራይ ንመንእሰይ ንጓል ብዘይግቡኡ ዝወለደት ዘይኮነሲ ንዝደኸመት ጓል ኣንስተይቲ እንተ ደኣ ኣልያ ንጓል ኣንስተይቲ ጥራይ ዘይኮነ ንድኽነት ዝሓዞ እውን ከብቲ ዘይብሉ ከመይ ጌርካ ነቲ ናቱ ጉድለታት ክትምልእ ከም እትኽእል እቲ ናይ ምትሕግጋዝ ክነብር ከም ዘለዎ ክነብር ተደኣ ኮይኑ ከዓ ልክዕ ከምቲ ንስኻ ተእትዎ ክእቱ ከም ዘለዎ ዝብል ዝተመርኮሰ ብዙሕ ኢኻ ኣብ ባህልታትና ኣብቲ ተጻሒፉ ዝነበረ ዓንዲ ሕግታት ናይ እንዳባታት እውን እትረኽቦ ግን ክምዕብል ኣይከኣለን ምክንያቱ ካብ መግዛእቲ ናብ መግዛእቲ
እናተሰጋገርና ስለዚ መጻና እቲ ዝገደደ ግን እቲ እንድሕራ ሰብ ሂልና ሰውራና ክጅምር እንከሎ ቅድሚ 61 እቲ ዝነበረ ሰላማዊ ዴሞክራሲያዊ አገባብ ቃልሲ ህዝብና አንቂሕካ ምሂርካ ናዕቢ ናይ ህዝቢ ክመጽእ ኣለዎ ዝብል ዝነበረ መሰረት ናይ ሰውራና ዘይርሳዕ እዩ ኩሉ ሰዕ ካብ ዓቕሊ ምጽባብ ከምዚልካ ክትከዶ ስለ ዘይብልካ ሓይሊ ተጠቂምካ ነዚ ብሓይሊ ጸሚዱ ሒዝና ዘሎ ስርዓተ መንግስቲ ኢትዮጵያ بحيل خنوت قلنا ناي مكلخال متي قتلنا نمبر نحنا خدنا بوتاز حزنا له يلن جن متي سل زبلنا ناي مكلخال حجي انت تبلني ركبت مجا افتي ختزارب كلها نحنا بمرتنا مكلخالن نناطنتنا نممصان زوفن من اسياتنا دق انستينا ابوتاتنا اديتاتنا وفينا تطو نبل سبينا اتنا يمس بزي تنديقنا زمصانا كاب مغزاتنا نمغزاتات بحكنا خنوت زتقالسنا بوطراي زتهانتنا اتي مسل ناي دق سبات ابوتاتنا اون زترخون زترجمون زنبرو كمعبل كم تزدلي بايتا رخيبو خططح اي كعلن ابتي ابيو وتزياده معبلو كم ذي جواداتات موسواس انت داغيركات نحيل النبرت ان ناغزفن زمص ابتناي مكلخال ابتناي مسلات ايكونن اسو سلازخونه اذا سرعت أبكن بمثل بمكل خالي الزرب هاجر بوضعتنياتات بفلاي بويانه كتقبت يعني نابله أيوج أي سلام أوج تيو أيوج أي سلام ذنبرنا زلوا حجي هاجرنا خيت قبت كم تزبلك حدنت حبير كان منبر زمعبل انبر بمصع زمص كم زيكونه فلوتيو يخون انبر نزون انتخونه اتحادنت كم زي مصن جن مكل خالكا ولا فاحلكا كلها ابتا مكل خالكم كله خم تسط من ناي مغبر تسريص زمص حبرتسب يزلنا حجيت مكل خال حاتيات زي كونس مكل خط راي اخالخم زي كوننا حدا سب نحدا حبرتسب نحدا هاجر ان تخالخلك مسلكا كتحتت كم تخيل كنبقى من انتي كنمهار لنا كنفلت لنا من دقنا اب اتمسرتاو مسلنا يدق سبات تمركز يكون علو ازي زمير كايخون بزخول عينت ارت قربك خلالون هزبنا بكل عينت ارتات بكله ببوليتيكا بمحبراوي ببهلي بصحفات ببع عينت الصحفات بكل خط قرب لك كقسم كم زخيل كنقبر كنكلالنا وسنت زي غيرنا شما وهاجر حزنا عنا خنبر مالتي كم دق هاجر كا كل ساعه عصبات ناي حيالات اتحايل اب حزبك اندزخون اتسلطان اب حزبك اندزخون ناي سلطان تحاستن نعوم تجزاتن كوينا خنترفينا سلازي ناي بحقي اذي ارستات زخمت زلكايا كيلاتاتن فلاتاتن عمقوت ناي مسلاتن حقتاتن اب قدم حقي ودسب معرم خوانو خردو زخلو بقعات زخونو سبات نعدمنا كابت زلنا فلطت بزياده
ኣብ ሓንጎልናን ኣብ ሰውነትናን ክሰርጽ ክንጽዕር ክንበቅዕን ክንክእል ኣለና ንሕና ካብ ምዕዳም ኣይክንሓምቕን ኢና ብወገንኩም እውን እቶም ኣብ ደቡብ ኣፍሪቃ ዘለኹም ክቡራት ኣሕዋት ነዚ ነገር እዚ ብጻዕሪ ክሰዓር ስለ ዘሎ ክኢላታት እናምጻእኹም ቦታ ቁሩብ እዩ እዚ ቦታ እዚ ክትጥቀመሉ ኢና ነማሕፅን ይቐኒየለይ هالو كما يمسيكم من دقنا كابل عدك ساب تحتي تايد كلكم يلهم عندهم سك حدا بقول تمزل لهم اوكي رمضان لكعيو تي حاو انرجا قبل صنحه مالت حزبنا بملا حزب ارترا عن تويون حاو ياسو تقصا بالكانيركا تي حساب عدل رخيبو زنبر حزب ارترا بغزي فدريشن يو بغزي مجزات انجليز مالتيو ኣብቲ እዋነቲ ማሕበራት ክመስርታ ጀሚረን ሰልፍታቱን ክጅምሩ ጀሚረን ኮይኑ ግን ዕድለኛ ኣይኮነን ህዝቢ ኤርትራ ቀልጢፉ ተቆፂኡ ድሕሪኡ ኣብ ትሕቲ ኢትዮጵያ መስኣቶ ህዝቢ ኤርትራ ድማ ኣብ ቤት ትምህርቲ ክዓከሉ ዝኽእል ዲሞክራሲያዊ ዓይነት ኣተሓሳስባ ስርዓት ሃይለ ስላሴ ንጉሳዊ ስርዓት ናይ ግድን እዩ ዲሞክራሲ ከምህር ኣይክእልን እዩ ብኡ ከዓ ተዓፊኑ ህዝብና ሎሚ እውን እንተኾነት ደረጃ ናይቲ ትምህርቲ በዚ ስርዓት እዚ ተተሓሒዝዎ ዘሎ ምስናይ እቲ ህዝቢ ኣብ ጥሜትን ኣብ ድኽነትን ነቂትዎ ከሎ ማለት ወዲ ሰብ ኣብ ጥሙይ ከብዱ ዝኾነ ይኹን ስርዓት ክገብር ወይ እውን ሓሳባት ጥዑይ ሓሳባት ከመንጩ ከምዘይክእል ርዱ እዩ ምስቲ ናይ ትምህርቲ ምስኣን እውን ተደማሚሩ ስለዚ ካብ መጠን ንላዕሊ ድኽነት ዝተጠቕዐ ሰብ ከዓ ወይ ሕብረተሰብ ካብታ መግቢ ናይ ምፍታሽ ወይ ናይ ምርካብ ንላዕሊ ክሓስብ ኣይኽእልን እዩ ምክንያቱ ኣብ መሰል ይኹን ዴሞክራሲ ይኹን ካልእ ይኹን ከብዱ ዝመልኣሉ ኣይኮነን ብኸምኡ ኸ ይጥምቶ ግን ኣብቲ ማሕበራዊ ጉዳያት እቲ ስምዒታቱን ብተመክሮታት እንተደኣ ሰላም ረኺቡ بتمهرتي بأب تكبر نتي ديمقراطية وناب تكبر أكثر حلو مزفتن كوتا تخلو مسألات ونكاب تحت جميلو كاب جزين أسنتو أتحيزو بدرجة تمهرتي ناتخص كوسير كما انتدأ كإلو ሕብረተሰብ بقليلو نزقو ديات زي كسنعون كلمدون كسر حلون يخيلو شجرنا እቲ ኣተሃላልወና ንገዛእ ርእሱ ዓብ ፀገም ኮይኑ ኣሎ እሱ ከዓ ኣብ ዲያስፖራን ኣብ ውሽጥን እቲ ኣብ ውሽጢ ዘሎ ኣብ ትሕቲ ድቕ ዝበለ ዲክታተራዊ ስርዓት ይነብር ኣሎ ዲክታተራዊ ስርዓት ከዓ ንዴሞክራሲ ቁልቁል ኣፋ ደፊኡ እቲ ህዝቢ እውን ከምዘይኣምነላ እዩ ገይሩ ዘሎ ኣብ ዲያስፖራ ዘለና እውን እንተኾነ ካብቲ እንነብረሉ ዓለም ተመክሮታት ቀሲምና ነንሓድሕድና እውን ነዚ ናይ ጉዳይ መሰላት ብግቡእ ቀሲምናዮ እንተ ንጸንሕ ወይ እንተ ንቀስሙን እውን ሓደ ዓብ ፍታሕ ምኾነ ነይሩ ስለዚ እቲ ጉዳይና ኣብ ምንታይ ይወድቕ ኣሎ ብኩሉ ኣንጻር ናይቲ ንመሰልካ ክትከላኸል ክትብልን ንዴሞክራሲያዊ መስርሕን ኮታ እቲ መሰል ናይ ልኡላውነት ናይ ሕብረተሰብ ወይ ናይ ህዝቢ ኣብ ዝንጠቐሉ ዘሎ ደረጃ ይበፅሒ ዘሎ ሕጂ እዚ ጉዳያት እዚ ብኸመይ ጌርና ኢና ክንፈትሖ ወይ ድማ ኸመይ ጌርና ኢና ክንኣልዮ ንዝብል ነጥቢ ኣብዚኣ ሓው ተማሃራይ እንታይ ዝፀኒሑ ሲቪካውን ንቐባውን ማሕበራት ምስ ዝምስረት እዩ ልክዕ እዩ ሲቪካውን ንቐባውን ማሕበራት ምስ ዝምስረታ ብፍላይ ኣብ ውሽጢ ሃገር ተዝኸውን ኣፀቢቑ መዓኾኸ ነይሩ ኣብ ደገ ከም ብዚ ንሪኦ ዘለና ድማ እዚ ናይ ሲቪላውን ወላ ንቐባውን እንተ ጀሚረን ከም ዘለዋ ንሪአን ኣለና ይኹን እምበር ንሳተን ብግቡእ ዶ ነቲ ጉዳይ ናይ ሲቪክ ሶሳይቲ ኣፅኒዕንኦን ተመራሚረን ኣለዋ እሞ ብግቡእ ተመራሚረናሉ ኸ በቲ ክኸዶ ዝግብኦ መስርሕ ዶ ይሰርሓሉ ኣለዋ እንተዳ ኢልና ንሰውን ኣካል ናይቲ ሕብረተሰብ ስለ ዝኾና ከይደን ካብቲ ኣተሓሳስባ ናይቲ ሕብረተሰብና ክወፃ ይክእላን እየን እሱ ስለ ዝኾነ ድማ እንህለ ነዚ ኣብ ህዝብና ተረኺቡ ዘሎ ሽግራት ኣብ ፖለቲካዊ ውድባት ይኹን ፖለቲካዊ ሰልፍታት ይኹን ተረኺቡ ዘሎ ሽግራት
እዘን ሲቪካውያን ማሕበራት ግደ ክህልዎን ይኽእል ነይሩ እዩ ነዚ ጉዳያት እዚ ኣልየን ህዝብን ሰልፍታትን ማሕበራትን ኣሚረን ወይ ኣተሓቋቂፈን ንዴሞክራሲያዊ ኣስተምህሮ ወይ ድማ ዴሞክራሲያዊ መስርሕ ንቅድሚት ክደፍኣሉ ዝኽእላ ኣገባብ ክሕዛ ይኽእላ ነይረን እየን እንተኾነ ግን ንገዛእ ርእሰን ከምዚ ንሪአን ዘለና ኣብ ካልእ ዳኣቱ ኣለኹ እምበር እንተሪእና ንገዛእ ርእሰን እውን ካብቲ ስእነት ናይ ኣፍልጦ ናይ ዴሞክራሲ ይኹን ወይ ኣሰራርሕኡ ይኹን ዝተሓተ ኮይኑ እዩ ዘሎ ስለዚ ትምህርቲ እንድሕር ዘየልዩ ድኽነት እንተ በርቲዑ ስራሕ እንተዘየልዩ እቲ ሕብረተሰብ ኣብ ደረጃ ናይዚ ጉዳያት እዚ ሃመትመት ክብል ኣይኽእልን እዩ ስለዚ ክንገብሮ ዝግብኣና ብዙሕ ጎስጓሳት ከድልየና እዩ እብል እሱ ከዓ ብፅሑፍ ድዩ ብሬድዮ ድዩ ወይ ኮታቲ ዓቕሚ ስለ ዘየሎ እምበር ብብዙሕ ነገራት ንኩሉ ክበፅሕ ኣብ ኣእዛንና ነፍሲ ወከፍ ሰብ ክበፅሕ ዝኽእለሉ ኣገባባት መሳርሒ ክንፍትሽ ኣለና ይብል ማይክ ፍሪ ምናልባት ተናኺፈ ክኸውን ነቲ ኣርእስቲ ተስፋ ገብር ሓው ረመዳን ማይክ ንኣኻ يسمع على اللغة حدا انرجع حدا اسكي ولا حاوبوي اوكي يا غني لي ثانك يو صباح الخير مساء الخير كأن كلكم مالتي تو نقول قال متاتن ودي قم في لايك انرجي ودي وان تنكبلن زدلخسي انرجي حويل وين مالتي انا قمتاي كسمر يدل خيانو حالكم اتي تاريخاوي شجرنا حزب ارترا انت اخوين انا سمعني كم تخجلت صالح جن قرب كسمرلن سلازلو من الديسكشن انت صبق خنا مالتي امونغو مسلات ناي والكسباتن مسلات ناي هيمانوت مسلات ناي ديمقراسي مسلات ناي نص عم حسابن امونغو لعلاونت نهاجر محلاون امون لعلاونت هاجر طرح زي كونس امونغوتي ولا territorial integrity ناي هاجرنا ببحراي يكون بالسمايات يكون ابزي تزقراج زلو مثلا انا كل شعب خوين تسمعنا مالتي بقدامها انت يقول لكم فتينا مالتي حزب ارترا هاجركا توريرا انت لمو بقصمه دي خلص فاسو حزب تسق قدومو حزب تسق كلاشن حزب تسق مثلنا مؤمنا مثلنا حساب مثلنا هيمانتك توغسي لنتلك لكن اي لعني I think تي fundamental ነገር historical ክንምልሶ ዝግብኣናኻ እዚ እዩ ክትዛረቡ ፀኒሕኩም እዩ ማለት እዩ ኣብዚ ኣተኪርኩም ብዙሕ ስለ ዝተዛረብኩም ብዙሕ ኣብዚ ክዛረብ ኣይደልን እየ ማለት እዩ ግን ነዚ ህሞት እዚ ስርዓት ህግደፍ ይጥቀመሉ ሕጂ بقدام يمانة قبل أمتايل لنا نعمل تحجب زينا BBC interview ترى أذكر تخونكم بزعبا election سي سلامة election زي تقولوا إلى يلد حاكم حتى تساسي زي fixation ناي election صير كاب election fixated زخونا idea ترجم يقولون بزح خاش جرا أفريقيا يقبر الله من اللي سوا مالتي تي أنا نمتى أقوم صدر له حج مالتي سجاب كنداي زي سرعة أبي إرترا زلوا كاب مسلاتن كافتي رول اوف لو تنصيلو خمزلو اما نزيوم طمحات زياتهم نزم مسلات زياتهم نصيلو جزئاتو خناوح يفتن كمزلو زئمت مخانو حاده نسو طرح زيكونس اتي تمكرنا حزب ارترا تطقيمهم بعد اساس خن بعد يمانه نتي اب هاجر كان مكل خالي يطرح زبال امر بروموت خغبرو 24 عام توسيد لهم still they are working on it مالته يغبرو خمزلو مو حزب ارترا to some level relatively يقبلوا خمزلو ان مسماري انا زم صالكم زلو ስለዚህ እንታይ ያቅብል ዘለኹ እቲ መሰላትን ጥማሓትን ዝበሃል ነገር ህዝቢ ኤርትራ ምስ ልዕላውነትን ምስ ቴሪቶሪያል ኢንቴግሪቲን እናዝሓዘ ምልኪ ዝነውሓሉ ምልኪ ዝዕንድረሉ ሃገር ይኸውን ከም ዘሎ ከነስምረሉ ይግብኣና ማለት ስለዚ እቲ ቃልስናትና ከም ትፍልዎ ፀንሐኩም ብዛዕባ መሰል ዲሞክራሲ ክትዛረብ ከለካ ብዛዕባ ምዝራብ ብዛዕባ ምሕሳብ ብዛዕባ ሃይማኖት
بزعبا اسمبلي بزعبا دلايك ختامن بزعبا سيفيك سوسايتي اورغانايز تقبر كتفتن كلخاسي نلعلاونتنا حزب ارترا نلعلاونت تريتوريال انتجريتنا ارترا زحيل امبر زدكين كم زي مقنه غيرنا خن امتخن كيلا لنا بخوم خا خنسو لخن فتنا لنا I think الدخمات ناتنا نصدر ابزيو بحالا يعني نغبر اينا ግን ነዚና እና ታርጌት ክንገብር ዘለና በሃላይ ምክንያቱ እቲ ምልካው ስርዓት ነዚ ዝቃወም ዘሎ ዝኾነ ይኹን መሰል ኣብ ኤርትራ ክረጋገጽ ልዕላውነት ናይ ኤርትራ ክረጋገጽ ኣለዎ ይዝብል ስርዓት ዶብ ክሕንጸጽ ኣለዎ ይብለካ ማለት እዩ ምርጫ ክንገብር ኣይድኽና ዶብ ስጋብ ዝተሓንጸጸ ይብለካ ማለት እዩ ኩሎም ዘም መሰላት ክትብልዎም ጸናሕኩም ምስ ዶብ ምሕንጻጽ ዘራኽብ የብሎምን ምስ ልዕላውነት ህዝቢ ኤርትራ ምስ ቴሪቶሪያል ኢንቴግሪቲ ናይ ኤርትራ ዘራኽብ የብሎምን ዘራኽቦም ነገር እንተሃልዩ ተተግቢሮም እንተድነብሩ ነገር እንተዝነብሩ ነዞም ኩሎም እዚኣቶም ዘትርሩ ዘዕንብቡ ኤርትራ ከም ሓንቲ ቀዋማዊትን ዲሞክራሲያዊትን ሃገር ሓያል ከግብራ ዝኽእል ኣምራት እዮም ነይሮም እዚኣቶም ስለዚ በዚ ፈላሊት ህዝቢ ኤርትራስ ክሪኦ እንተዝኽእል ጽቡቕ ነይሩ አይ ቲንክ ትድኽመታትና ኣብዚ ማለት እዩ ሓደ እዚ ማለት እዩ ብወገን ተቃውሞ እንተኸይድካ ሃማን ነዞም መሰላት እዚኣቶም ንብሎም ዘለናስ ብሓቂ ቃለሰሎም ዲዞም ተቃውሞ ሓይልታቱን ኮሽን ክንገብር ይግባአና እዩ ንሕና ከም ተቃውምቲ ሓይልታት እቲ ዓብይ ርእሲ እንታይ ኢና ንብሎ እዚ ምልክ እዚ ክኸይድ ኣለዎ ድሕሪ ምልክ ሓደ ቀዋምን ዲሞክራሲያውን መንግስቲ ክትከል ኣለዎ ኢና ንብል ንሕና ሬላቲቭሊ ግን ምልክ ክኸይድ ኣለዎ ክንብል ከለና ምልክን ኣተሓሳሰባቱን ክኸይድ ኣለዎ ኢልና እውን ኩልና ደፊን ኣይንዛረበሉ ኢና እቲ ኣነ ዲስቲንክሽን ገብረሉ ዝደሊ ዘለኹ እንታይ እዩ ከምኡ ንብላ ኣይንብላና ማለት ኣይኮንኩን ግን ስፔሲፊካል ከማን ድሕሪ ውድቀት ኢሳያስ እዚ ሕጂ ንዛረበሉ ዘለና ነገር ምእንቲ ከይድገም መሰላት እንታይ እዮም ህዝቢ ኤርትራ መሰላት ክሓሉ ክንብሎ ከለና መሰላት ኣለውካ ክንብሎ ከለና ካብ ስርዓት ተፈላልዩ ዝርአ ነገራት ክኸውን ከም ዘለዎ ምስ ልዕላውነት ኤርትራ ዘራኸብ ነገር ከም ዘለዎ እንታይ ደኣ ንልዕላውነት ህዝቢ ኤርትራ ኢንሃንስ ዝገብር ሶሊዲፋይ ዝገብር ከም ዝኾነ እቲ ተቃውሞም ክዛረበሉ ክኽእል ኣለዎ it is not per se ንምልክ ንቃረሳልና ኢልና ክንሓልፎ ኣይግባአናኒ ማለት ስለዚ ዋላ ብተቃውሞ እንተኾነሲ ነዝን ሕጂ ንብሎ ዘለናሲ አርቲኩሌትሊ ንሕና ዳይሰክት ጌርና ካምፔን ንገብረሉ ኮይና ኣነ ኣይስማዓንን ኦፍ ኮርስ ይዝረበሉ ዘይዛረበሉ ይኮነ ፓርቲኩላር ሳውዝ አፍሪካ ማሕበር ይዛረበሉ እቲ ዌብሳይቶም ተኣቲኻ they talk a lot of things them ዝዛረበሉ ማለት እዩ ስጋብ ክንደይ ንዑ ግራስ ብንገብሮ ስጋብ ክንደይ ስጋብ ንዑ ሞቢላይዝ ንገብረሉ ንጥቀመሉ እቲ ኣነ ኮሽን ዝገብር ዘለኹ ማለት እዩ ሕጂ እንታይ ክብል ዝፍትን ዘለኹ እቲ ክስሲ ቡሽጢ ጥራሕ ኣይኮነን ብደገውን ንባዕልና ከም ተቃውምቲ ክሪቲሳይዝ ክንገብር ነፍስና ክንክእል ኣለና ምክንያቱ እቲ ተቃውሞና ክዓቢ ክመሓይሽ እንደለ ኮይና ክሪቲሳይዝ ክንገብር ቻሌንጅ ክንገብር እንታይ ንገብር ኣለናሲ በዚ ሕጂ ዝካየድ ዘሎ ክትዓሲ ክንርኢ ኣለና ንምባል እየ ዘምፅኦ ዘለኹ ኤነርጂ ዓንሶ ወይ ስለ ዝወድእ ኣለይ ተኣሽሙ ክገብር ኣለኹ ወዲእ ኣለኹ የቐኒየለይ ሃው ነስተብህል ኣለኻ ዶ ሃው ነስተብህል ሓደ ሃው ነስተብህል እንተዘይለኻ ሃው ተምሃራ ይሕለፍ ሃው ነስተብህል ተዘይለኻ ሓደ በለኒ መቅድም ኦኬ ተምሃራ ይሕለፎ ድሕሪኡ ሃው ነስተብህል ይኣቱ ማይክ ፍሪ ሰላማት ክቡራት ኣሕዋት ከመይ ሓሊልኩም ወይ ከዓ ከመይ ኣምሲኹም መቸስ ናይ ብሓቂ ኢንተረስቲንግ ዝኾነ ዲስካሽን እዩ ናይ ብሓቂ ማሲ ከምዛ ዓይነት ዲስካሽናት ቀጻልነት ክህልዎ ኣለዎ ይብል መጀመርያ ማለት እዩ ስለምንታይ ብዙሕ ትምህርቲ ስለ ዘለዎ
كنفلط زين زي كأننا نجرات ويون فلط أزقب على نجرات مكفلت أنا سلزقل لكعيو كم زي كبهال تصنح بزعبة حتو مسل حزبنا أمن كل خالد أمبر أب مخبارنا يمثل بزح أيتوافرن ويون بزعبهم بزح أيتخصكسن أيتمرملن وخبها تصنيحو هو كتكالا خلت رأخون كا نيناي واغازلو نكر إخا تكالا خل كتفلت يقبأيو لكعيو هاجر حدا كابتي واغازلو نكريو هاجر كا حافظون يكون على اختكار خلو يقبأيو يكون جن كمتي يختبلو صنحكم ون تي مبعتاو زخون مسلات ناي ود سب بفلا ون اب حدا كبابي اب حدا هاجر تنبر كلها انت دا بفلينت مسلكا زي حلو خوينو كم ود عدي كم ود هاجر مالتي انت هاجر سي نع حدا انت اول حنتي هاجركا خطبال كلاس او هاجركا مسلكا تخبيرو بسلام كتنبرلو تخيل يكون زلو عدخا خون كلهم يكون زلو نو كوم انت ازي كوينو جن انت رأى لا ترقصك تنبرلا عد خوينا مدحنتخا سلسة أوريت راه يكون عدك تكون كاي تخيلنيا كوم انت رأى خوينو او عد سب او عد قوانا خير كاون لا ترقصك تنبر تخيلي خاملتي سلازي لكي عخم تقبلوا صناحكم كتكالاخل ترأخونكا ون ن مسلكا اب هاجركا بسلام نختنبر بسلام تنبر كبهال كله كتسرح كتمهار كتمرץ كوتا نحدا ودسب اب هيوتو اب ليت زخون نغرات ويكا اب منابرو اب ليت زخون نغرات نخلوكا زي واغات زخاني اب زخون يكون غزي بده زخون نغرات مصخلوخا كتكالا خللو تخيل مالتي اصيله انا منالبات اتي مثل مجلس خمس الرئة زلنا كم تخطبلو صراحة مصيب very contradictive انديو زخون زلو إيرترا بزحنة زلوا حقيريا إزي بزحنة زي خاني مالت استفعال هايمونوت استفعال بهير سبات زلوا حقيريا مالتي سلزي اتي مسل كبهال كله ابزي ويل ديفايند كونالو انتي مالتي انا لك اذا هاجر زيا كتمص انكلا كله تي ارتراوي دموفسيسي مصيوانو ስለዚህ بزخونه انا اش نغرات كافركشكش كتبس زي يغبا هاجريا مالتي اذا قبل كله انتي مالتي ايه مسل ناي كله تبهير السبات حلو كوينو جنكا إذا حاجر زيا كم حدا حاجر متأ مالتي انت دا زخونه يخون وجلة ويكا أكال مسألة تقيمو مالتي ناي كالوقت نخلوقت مالتي حسي ويكا نريتاوي حدنتنا إتراك هاسز المقصاصات تلمس يخل كما يكون علو قبول نجر يخسر زلو كما يكون زلو زون كر علو مالتي يعني
بحصيرو كم امنت انصيخ ميركم ابزي دنبه تقاومو اتي اسالفان اسارعنا ناي دنبه تقاومو نري لنا مش كمي كم زخونه هجي كله تي الو زبحال استفعالي ودبات ناي دنبه تقاومو ننناتو مسلاتن ننناتو رمهاتن نخعوت برت عتيقلو مالتي هجي اتي مثل نبيهر مثل ندي كمثل خبر زلو مثل ندي ግን ከዓ ብረት ዓጢቁ ሓደ ብሄር ማለት እዩ መሰላቱ ክራገጽ እንታይ ይመስሉ ዲፋይንድ ኮናሎ ትመስል ናይ ሓደ ብሄርሲ ኣብ ከባቢኡ ዘሎ ከመሓደር ነፍሱ ብነፍሱ ከመሓደር በቋንቋ ክዛረብ ኣብ ሃይማኖቱ ክነብር ባህሉ كحلو كزوتر ترايديوس ولا خاو حليفو كالي مسلاتيو زي ديفايند ويل ديفايند كونا لو مالتيو منالبات قال كبرات حوات ابزي بزعبا زقال منا تردؤنا تخلط ኣለኹም كنكم تردئهم ازلصيو ابزي تطو بلا ماتي ريتي صينكم سمعكم بطعم يمسكن سلام هلو الله خدا سك كمان سيهم تل الله انرجي يغني لي الله مالتي سمع الله غرم صبو يغني لنا كاشنا احوات بملؤاتكم ابز غزاز لهم سلام تايب صحكم صبو نمهار لنا بحق غرم ابزي خنزارارب لصناحنا صقمنا انت ايو الا صقمنا زسب اي طراحيو صقمنا انت ايو حزبنا تچو يطراحيو سلازي حزبنا اب مدفنا نعنا زمسل اب مدفنا اتينا سلازي اذا حزب زي نوز طغمو اب ممراس كبلت كوينو نزارب دلنا خون تسمعني حزبنا دامو إذا حزبنا كرم انجليزن كرم طليانن زنابا مرولو زنبر حقي بيغزي انجليز ترخب افافنوت إذا قدلي مو حزبنا سي صبقون كفؤنا يفلتنيو كون بربرنا يبلنيو يقدم كل حزبي ديجري فسعنا لو مالت ديو سلازي انا نمنتا زملش دلخو نتي حدا مراكبسي تمثال نايت حزبي ايو اتحسي ايدو لاي ايدو از رك ويكا اتحزبي كمت مراحي ايو اتل الزراربا بحقي زي سفرايا نحنا كمتن نحاد نبري ويكا نحاد نبري قدقوات كهدكا مدفنا زبحال لقرالو مفنترا ام مفنترا مسأتو خايو اتخل حيلو اتخل خلتو كابتا قدقوات كوزا ايكئدن إذا ودد ماني اب قدقوات اتيون نمبر عشاتات يخونن تمهرت زيد لنا تمهرت دا أما كلنا كسمعر أبينا عدخ الله تمهور ولا أبينا عدخ تمهور نحد عدخ كل ديهم مهر زلوا بيقرب ين زيد لينا
በኢሳያስ መሰላሳ ብጾቲኡ አመድ ፈናእትዩና ሰለስተ ሺህ ምሁራት ያለውና እንዲዮመ ዝተጋደሉ ምሁራት ያለውና እንዲዮመ አብተዓዲ ጽንሑት ምሁራት ያለውና እንዲዮመ ጸገምና ካመድፈና እንወጸላ ማህበራዊት መፍትሕ ሲኢና ኣለና እምበር ትምህርቲ አይኮነን ጎዲሉና ፍልጠት አይጎድልናን ንሕና ግን ኣብ መፈንጠራ ኣብ ጉድጓድ ኣቲና ኣለና ካብታ ኣብ ጉድጓድ ከመይ ጌርና ከምንወፅእ መንገዲ ንድለ በዚ ኣባሃህላ እዚ ጀርመን ዘይሓስቡ ድዮም ነይሮም እቲ ሰብኣይ ኣብ ዘይድልይዎ ኣብ ጥፋት ክእትዎም ከሎ እቲ ሰብኣይ ምስ ጠፍአተ ንኽመሃሩ ክንደይ ዓመት ወሲዶም እቲ ዝነበረ ትምህርቲ እቲ ተለጊሙ ዝነበረ ኣፍ ንሱ እዩ ሰሪሑ ስለዚ ምሁራት ኣለውና ኩላህና ግን ብናይ 50 ዓመት ናይ 30 ዓመት ቃልስን 25 ድሕርና ጽነትን ዘሎ ግዜ ተኣኻኺቡ ኣድኪሙና ኣዘፍቲሙና ኣጥሚዩና ኣላሕሊሑና ስለዚ ልክዕዩ በዚ እዚ ተንኮለኛ ሰብ ዝወረደና መዓት ንዝመጽእ ድሕሪኡ እውን ንስከፍ እንታይ ክመጽልና ንዝፍፈት ንስከፍ ትምህርቲ ጎዲሉና ግን ኣይንብልን ትምህርቲ ምክንያቱ 4 ሚሊዮን 5 ሚሊዮን ህዝቢ ኤርትራ ክመሃር ኣይኮነን ኣነ በጀርመን ቅመጥ እተን ፓርቲታት ተኣኻኺበን 2 ሚሊዮን ይሆናል 80 ሚሊዮን አሎ ህዝብ ጀርመን እቶም 2 ሚሊዮን ዮም ኣብቲ ባይቶ ኣብቲ ህዝቢ እቲ ኣድላይ ነገር ዝሰርሑ እቶም 78 ግን ኣብ ገጎዝኦም እዮም ስለዚህ ንሕና ዝኣኽሉ ሰባት ኣለውና ዝኣኽሉ ምሁራት ኣለውና ግን ኣብ መፈንጠራ ኣቲና ኩላህና ብምሉእ ህዝብና ወድሓንኩም ንዓይኩም ዝኾኑ ረኣየኒ ጌጋ ከዓ ክእረም ይኽእል እየ ገናውን ክመሃር እየ ስማዕ እንተልየ ኮይነ እንድዒ ንመጀመርያ እየ ዝዛረብ ዘለኹ ብዝስታይ ብዙሕ ተመክሮ የብለይን ስለዚ ቀጽልዎ ሓጺን ለሓጺን እትባላህዩ ግን ምሁራት እኹላት ኣለውና ኣእምሮ ኣለና እቶም ስለዚ እዚ ታሪክ እዚ ክፍለጥ ኣለዎ ስለዚ ኣብዚኣ ኣነ እዛ ሕጂ እምቢ ዘይብልና ንሱን እቲ ሕጂ እምቢ ነዚ ግዛእ እዚ ሰሚርና ዘይተበልና ጸገምና ኣበዩ ንመራመረሉ ዝኣንበር እዚ ኩሉ ብልሒ ኣብዚኣ ዘለኹም ልባማት ደቀይና ኣሕዋቴንኩም እውን ነዛ ንሃገርና ጥቅም ዝሰርሑ ምኽኣልኩም ካብዞም 17 ሰባት ስለዚ ትምህርትስ ኣይመዋሓደናን እታ መፍትሕ ካብቲ መድፈና እተውፅዓና ደጃኹም ድለይዋ ንድለያ ይቐንየለይ እወርድ ኣለኹ እንተዘይከኣልኩ ከዓኒ እሳብሉ ለይኹም أو إنرجان تلقى هذا إنرجان تزيلها جنبت حلف دحري إنرجيا وسدا إنرجان له هذا إنرجان له هذا أوكي حاول جنبت حلفه
مايك فري اوكي سلامات احوات احد كيقول اللوانا الله خندو ناي تبعتي تراح علوم مالتي اوكي I think I get that see RSTU سبعة مسلات تي حوياسو و مدرب بحري وقلت صنحه قدامي اخي بؤون ليليص ونيرو اتمثلت كلنا ندليو دك سبات زدليو زنبرلو انجوي زغبروي كم سبات كم محبر كم هزبي حدنا خوابيرنا ربحانات حليو بسلام بغسانات برهوا خنبر ازي سبعو مسلات ازي او وشتنا كللو كنقلقللو لنا مالتي وي كنكتلو لنا اب كل زلي مالتي اب معربان هجرات يكون ببدرجه له تن زمع بلا هجرات ني سبعو مسلات بزل على درجه زخبرا سبعو مسلات راي زي كونه بوليتيكاو مسلاتون سب ريتو غلص حسابو هقرب كمرص اذا كل مسلات زهب بوليتيكاو مسلات اتي كمود سبكا بكلنتنو زدليو እንዳፈጸመ خنبر ህይወት ከስተማቀር እቲ ሰብአዊ መሰላት استماله ይኸውን አለው ማለት እዩ እዚ ሕጂ እተን ነዚ ዘኽብራ ሃገራት ኣብ ኤሮፓ ዘለዋ ምዕራባውያን ሃገራት መብዛሕትአን ነዚ ኣብ ቀዋመን ኣስፊረን بتكبار ون يخدوين جن سمالاوي سرعات وددراتن ناي دخان هبتامن اتعالى الواس لزلوها توم زلومن زي بلومن توم زي بلوم سرفايف كجبرو اب عمصن اب زي حقا وستايات ويوم توم هبت زخعبتون بسورن بجهودن عمصات يوم هبتي زخعبتو مالتي وي مزميزوم يوم ازي رقيق استايات الله مالتي ازي سلازلوها جبن يهلو نتي جبن كتدرت كتقواصر بوليس يدليكا مالتيو بيت فردي يدلي حقتات يدلي بخمزي درجة تسعانجلن كميتي بسلام بمسلو سبعة مسلون تخبيرو كم زنبر يقبروا يرجعوا تصلي بحثيرو إتن كاو تحت زبلاد ما بوحدو انت دونجين تقلتيفو رديت ناي بوليس يرغبا بوليس مسينة تقدا يريو أب بيت فردي قريبا ون مسلاتن يخبرا وي تحكي قبوان يرغبا مالتي مالسي بدلهم أقريبهم انت خحسان انت بمقصعتي نتوم بدلتي تقداي يدكسي وي سيتل يقبري مالتي اتن فتصيمن زي بلن وي ديكتاتوريا زخونامو قدفون اتي اب سلطان زلون ناتو مقابريان ازيوم نت حزبي دلاي مقبرو مالتي قالي انكو قوام اللون ولا نيمسلون اتي قرصاس رعيتون اللون حنصاصن فرادن فصامن اللون مالت قالي انكن بولقز ملخال كيدنا خيدنا ايرتران مص مالتي
نبينو كل زودو يكونن وي زقواصورو يكونن ربحا زهبهم بربحا زغزኦም ዝልእኮም ኣለዎ ቶም ኣብ ከባቢኡ ዘለዉ ኩሎም ነቲ ንሱ ዝደልየ ዝፍጽሙ እዚኦም ኩሎም ናይ ጠቕሚ ሰባት እዮም ጌጋ ምዃኑ ይፈልጡ እዮም ግን ግዙኣት ናይ ጠቕሚ እዮም ማለት እዩ ኦኬ ሕጂ ኣብዚ ሰብኣዊ መሰል ብሕንጻጽ ወይ ብተግባር የለን وانتي جبري بزخنتات زي ህዝቢ ክቃወም ኣሎ ድምጹ ከስማዕ ኣሎ ንጌጋ ጌጋ ክብል ኣሎ እቲ ወጽዓ ኣብ ኩሉ ህዝቢ ስለ ዘሎ ከምታ ነሰብህል ዝብሎ ዝነበረ 2 ሚልዮን ዝኸውን ኣፓርትታት ተሰርዐ ኸውን ከሎ እቲ 70-80 ግን ዝተሰርዐ ይኮነ ንብል ነይሩ ግን ኣብኣ ምናልባት ተደይተጋግየ ነቶም ኣብ ፓርቲታት ዘለዉ ናብ ስልጣን ዝመጹ እቲ ህዝቢ ድምጹ ይህቦም እዚ ፓርቲ ዝሕሸና ካብዚ ፓርቲ እዚ እዞም መራሕቲ እዚኦም ርእይቶኦምን ናታቶም መብጽዓ ፕሮሚስ ዝገብርዎ ከምዚ ክንገብር ኢና ዝብልዎ بريتو دسامعو برأيناتاتهم قبلوهم يدمصلهم يم سلازي ترى نايت حزبي اب ግብሪ مخفالن اب ድምጹ مسمعن سلاماو سلفتات ገይሩ اب بايتون መራሕትን ምምራጽን ውን ግደለዎ ማለት እዩ ወሳነ ግደድ ማ ይኸውን ጥዕያት መራሕትን ክገብር ምናልባት ከየኑ ወሕ كحصرخ كدليني مثلني اوكي حجي ناب نفسنا يا ملس دلي ارتراويان انتاينا نقبر ارتراويان فلويت اواي بقى انا حجي سيدصوني لنقنا اب ناي مدرخ راديو قال سمعني رزناي دق انستيو دكتورات برزنتيشن از ذهب الله بتعم زدنا حنتي سارة عقباي دكتور سارة عقباي حنتي ستاي حنتون قال قدمي وعال تسمعون يله اتي برزنتيشنز ناي مورات برزنتيشنز لزخونه قالوا يقولوا ودي سبعي يقولوا سبيتي فلتاتي استمهاره كله سبعي يقولوا سبيتي يقولوا زي ميتي بميتي تأمن الله قدايا زغربوز نبرانا بحكي مساتي حقتاتي بحق ريسيرش جرن زغربوي حتى خاف تستايك اسدلي اذا صعدوا انت يبلونا الى خبابي ازلو يوم وي جرمانايان خونو طاليان خونو ولا امريكان كومنت خغبرو خلو نت خنتاتنا زفلط يوم مالتي اب حدا ما ادي شمون خبيبنا خنبلع بحدا شحاني يريخا المسب ششحاني هيزي زهيد ابتناتهم باهلي نحنا قلنا بحنت شحاني ما قد قريبنا نبلع نسامع عن زي قدس اب حنت ما قد نبلع نسمكم يقبرنا ازي يقرمهم ارتراويان بحدت كبيبكم كتبولعوا صقم يبلكمن قنا حبيركم مسلكم كتحلوا حبيركم بزعبا قدايكم كتزتيو اي تخولن يخوم اي تسامعن يخوم زون زفلطو زستبال يوم مالتي نحريهم كندزو دبات كندزي سيفيك محبرات الله كندزي يبالنا حدا وي حدا جروب وي حدا سب حمشته وي 10 ساعات تليمو بقى خسادو حبيطو منكمي مالتي منكماي ست ودبي انا زبلكو ماي واي اور ذا هاي واي زيهم مو توديهم كمان 15 لو حدا نولكم ببخرعو كمز تزيكونه لهم زمك زمدروها اشحات الله ስለዚህ انا دايتي ترياليتي نحنا زندي زلو إساس دما راحي تابو عزو خميل
بقرح تقعيزوا حجون كما يجروا نتهزبي جزء زي كنردو زلنا قدايو ባህሪያትና ፈልጥ ከመይገሩ ይመዋቅለና ከመይገሩ ተንገብሮ ንኽእል ወይ ሓቢርና ከነድምዕ ከምዘይ ንኽእል ስለዝፈልጥ ቀሲኒ ይኸይድ ኣሎ ማለት እዩ ስለዚ ክሳብ ነዚ ኩነታት ዝቀይርና በሓባር ክንቃለስ በሓባር ክነድምጽ ክሳዕ ንጅምር እቲ ጉዳይ ኣይቅየረን እዩ ካብ ዝኸፍአ ካብ ክፉእ ናብ ዝኸፍአ እናኾነ እዩ ዝኸይድ ማለት እዩ ድሕር ነዚኣ ኸነለልያ ዘይንኽእል ኮይንና ድማ ኣኻ ፀገም ኣለና ማለት እዩ እምበር ከምቲ ነስተብህል ዝብሎ ዝነበረ ምሁራት ኣይወሓዱ ናይ ቃልሲ ተመክሮም ዘሎ ኣይወሓዱ ሃገራዊ ረኣያ ዘለዎም ኣይወሓዱ ኢጎ ዘለዎም ክመርሑ ከመሓድሩ ዝደልዩ ኣይወሓዱ ግን ፋሕ ዝበለ ዘይራኸብ ብደረጃ ሓደ ህዝቢ ሓደ ሃገር ዘይጥምት ፋሕ ዝበለ ስለ ዝኾነ ኣብ ከምዛ መሰለ ሽግር ኣለና እሞ ነዚ ተወዲብካ ድዩ ወይ ርእቶኻ ኣስሚርካ ክሳብ ብሓባር ተድምፅን ብሓባር ትቃለስን እቲ ሽግር ነባሪ ክኸውን እዩ ካብ ክፉእ ናብ ዝኸፍአ ክኸውን ክእል እዩ እውን ክኸይድ እዩ ናይ ተስፋ ምቑራፅ መልእኽቲ ኮንኩን ዝህብ ዘለኹ ተሓቂ ኣብ ባይታ ዘሎ ኣብ ኩነታትና እዚ እዩ ዝብል ኣነ ተወዲበ ዝቃለስ እየ ማለት እዩ ኣቋሪፀ ይፈልጥን ግን ክሪኦም ከለኹ እቲ ናይ ህዝብና ባህርያት ሂፖክሪትስ ዝበዝሖ ንውልቁ ብናቱ ርእቶ ዝደርቕ ዝዓይነቱ ስታይ ስለ ዝኾነ እዚ ተደይቀይርናዮ ኣብ ሽግር ቀጻሉ ካልኦት ክገብርዎ ከዓ እንድሕር ንፅበ ኮይና እጃምና ዘይንገብር እንተደኣ ኮይና ከዋን ሽግር ነሱ ካብኡ ክንወፅእን ኢና ካብታ መፈንጠራ ካብታ ጉድጓድ ዘውፅኣና እንደለና ብል ነይሩ ነው ኩልና ንሕሰብ ኩልና ነድምፅ ኩልና ከዓ ብግብሪ ንቃለስ ይቐኒየለይ ወድሓንኩም መጀመሪያ ስለ ዝኾነ ታብዛ ኮምፒውተር እዚኣ ኣትየ ዝዛረብ ዘለኹ ይስማዕ እንተዳልኣኹ እንተዳልየ ሓደ ሓደ በሉኒ ሓደ ሓደ በሉኒ እንተዳ ይስማዓልየ ክሰሪ ኦኬ ግርም እስኪ በዛ ናይ ጉንበት ሕጂ ኣብ መጨረሻ ዝበላ ኣብ ሓደ መዓዲ 8 ሰባት ብፍላይ ኣብ ውራይ ክኸውን እንከሎ ዋላ ዘይተፋለጥ እንተደኣ ኮንካ ብሓባር ኮንካ ትበልዕ ሕጂ እቶም ፃዓዱ ካብተን ናይ ደቂ ኣንስትዮ ኣብ መድረኽ ዝሰምዑን ክዛረብ ፀኒሑ እቶም ፃዓዱ ዘስተብህሉና ብሓንሳእ ኮንኩም ክትበልዑ ትረኣዩ ትበልዑ እውን ብሓንሳእ ኮንኩም ጉዳይኩም ክትፈትሑ ግን ኣይርአን ኢሉ ብኣምሆይ ኣብዓ ዝተመርኮሰት እያ ታ ቀንዲ ላዕሊ እዩ ዘሎ እቲ ናተይ ድምፂ ንአ ብኣኻትኩም ወገን ከይከውን ምን ድምፂ ዝብል ተድኣልዩ ላዕሊ እዩ ዘሎ ናተይ ስለዚ እንታይ ክብል ዝደሊ ብዓምሆይ ከዓ እንታይ ኢሉ ነይሩ እያሱ እንታይ ኢሉ ነይሩ ኣብ ደቡብ ኣፍሪቃ እቲ ናትና ፀገም ከም ዕቑበኛ ንኽፈልጡና
ብጣዕሚ ኣጸጋሚ እዩ ናይ ቁጠባ እዩ ኢሎም እዮም ዝሪእዎ ንምንታይ ብጉዳይ ኤርትራ ጸቢቖም ስለ ንኽፈልጡ ማለት ስለ ዘይከኣሉ እዩ ንሕና እንተ ደኣ ከምኡ ይኮነን ኩነታት ናይ ኤርትራ ኩሉ ዘርዚርና ምስ ነገርናዮም እሞ ደኣ ስጋዕ ከምዚ ዝኣመሰለ ፀገም እንተ ደኣ ኣለኩም ደኣ ኮይኑ ደኣ ሓቢርኩም ዘይትቃለሱ ስለምንታይ ከቲ ህዝቢ እቲ ህዝቢ ሲ እዚ ኩሉ ፀቕጥስ ተሰኪሙ ወስቕ ዝብል ስለምንታይ ክናዓብ ዘይኽእል ንዝብል ሕቶ ይሓቱና እሞ እቲ ክናዓብ ዘይኽእል ዘይኮነት ክንምልሶ ዘይንኽእል እቲ ሓቢርኩም ብሓባር ኮንኩም ዘይትቃለሱ ትብል ሕቶ ነዚአን ክልቲአን ንዚ ሕጂ ክብሎ ዝፀንሐ ጉንቦ ከነላግበን ንኽእል ሓቢርካ ዘይምስራሕ ዋላቶም ወፃእተኛታት ሓቢርና ከም ዘይንሰርሕ ይሪእዎ ኣለዉ ማለት እዩ ንሕና ኢና ነሪኦም ዘለና ሓቢርና ስለ ዘይንሰርሕ ኦኬ ሕጂ ነስተብህል ክብል እንከሎ ምሁራት መዓስ ወሒዶምና ዋላ ጉንበት እውን ካብቲ ዘስተብሃለሉ ምሁራት መዓስ ወሒዶምና ተመክሮ ዘለዎም ናይ ቃልሲ መዓስ ወሒዶምና ብዙሓት ምሁራት እዮም ዘለዉ ብዙሓት ክእላታት እዮም ዘለዉ ትምህርቲ ይኮነን ጎዲሉ ዘሎ ኣገባብ ቃልሲ እዩ ጎዲሉ ዘሎ እቲ ዓይነት ኣዘራርባ ነይሩ ናይ ክቡር ሓው ነስተብል እንድዒት ትምህርቲ ሲ ከምቲ ዝበሎ ናይ ዲግሪ ዘይኮነ ወይም ከዓ ተማሂርካ ትምረቐሉ ጥራይ ዘይኮነ ወይም ከዓ ብዙሕ ዓመታት ኣብ ገድሊ ተቃሊስካ ናጽነት ኣምፂኻ እዚ ዘይበሃል ሓይሊ በናጢስካ ውሑድ ህዝቢ ክነስኻ ኢትዮጵያን ሓጎስቱን ስዒርካ ብናጽነት ዝበፅሓካ ህዝቢ ሲ ዋ ነዚ ዘሎ ስርዓት ደኣ ካባኻ ዝበቆለ ደኣ ንዕኡ ካብ ስሩ ቦንቂርካ ነቲ ስርዓት እቲ ስርዓት ሰብ ኣይኮነን እቲ ስርዓት እቲ ባህርያት እቲ ጠባያቱ እቲ ምልኩነቱ ኣልጊስካ ዘይምልካዊ ሰላም ብሰላም ዘንብር ልዕላውነት ሃገር ዝሕሉ ሓድነት ህዝቢ ዘጠንክር ግዛዕቲ ሕጊ ኣብ ትሕቲ ሕጊ ንኩሉ ማዕረ ዝኾን ብሕጊ እትኻየደሉ ሃገር ንምህናፅ እንታይ እዩ ትፀገሙ እዚኣ ደኣ እሞ እታ ፀገም ናይ መሰል ወዲ ሰብ መሰረታዊ መሰል ናይ ወዲ ሰብ ምፍላጥ ዋላ ትዝለዓለ ትምህርቲ ዘለዎ ይኹን ስጋዕቲ ዝተሓተ ትምህርቲ ዘይብሉ ህዝብና ብኡ እንታይ ይብል ነይሩ እያሱ ብኡ ዘይተነደቕና መንደቕና ኣብ ተሪር ዝኾነ ፈርከሽከሽ ዘይብል ኣብ ሑፃ ዘይኮነ መሰረት ስለ ዘይተሳዕና ኣብ ርእሲኡ እንታይ ኢልና ነርና ሓንተ ወይ ኣነ እውን ብወገነይ ፀቂጠላ ዝነበርኩ ዋላ ሮመዳን እውን እንተኾነ እቲ ናህና ናይ ብሓቂ ልዑል ዝኾነ ምክልኻል ሃገር ናጽነት ናይ ምምፃእ ሓያል ዝኾነ ኣብ ውሽጥና ኣሎ ኣብ ውሽጥና ሰሪፁ ኣሎ ብኣምሆይ እያሱ ክገልጽ ከሎ እንታይ ኢሉ ክቡር ሓው ዶክተር ኣሕመድ ብርሃን ሰሚናር ክገብር እንከሎስ ኣብ ሱድ ኣፍሪቃ ኩላህናሲ ንእሽቶት ትኹን እታ ባህርያት ናይ ኢሳያስ ኣላትና ናይ ዲክተ ትገብር ኣብ ውሽጥና ኣላትና ኣይ ዓበየት እንበር ኣብ ውሽጥና ኣላትና እሳ ከዓ እያ ትሰርሕ ዘላ መብዛሕትኡ ኣብ ኩሉ ኣብዚ ዘሎ ደንበ ተቃውሞ ኣነ ዝጉንበት ክብሎ ዘሎ ኣነ እያ ቅድም ትመፅላ ናይ ሓባር ናይ ንሕና ናይ መሰል ኣብ መሰል ዝተመርኮሰ ንመሰልካ ንምቅላስ
زي بقعنا إنا زلنا إذن دحر زيلنا أي تمهارنا أي فلتنا أي كألنا إتا أنا أتسعر زلا مالتي إتحمق قلبات ناي تسلام يسعر له تقبلات تنصعر ناي تسلام نت السلام زي هابكا جزءاتات بحيلها بوقيلكا ناتنا بتحكي ناب سلام كتساقر كلها ازي قباتي قبلالي ديكتاتور زخونه وشتخا كابتمن قبيلو نقول لها تأميرو حيزكا زلو كمتي عفيننا اللو زولو دنبر وأما فتراتنا اللو زولو زولو سرعت نزخت من قرطة أخوانكا كل خاود هاجر مثل كم قانون نزي ديكتاتور أو ديكا بمثلاوي بتمسر تاوزخون مثلات نايدك سب زتاهن صد ديمقراطي زلتا هاجر بقوام تمحرت أبقوام زسرت مثل ود السب كتمحضر كم تخيل كتبقى عليك عند حد أخوهم خوين كلها أنا مثل زبل أنت أب حنقول ناس فيرنا اللي نقولنا نمثلنا نمكلاس حابرنا زينك على سولو بايتا يلن أي بقى عنا نمبالك حمقتك فليتك خطبرتك كم ذلك يزقبر حمقتك حمق كل ساعة ود السب كل تقول له حيالا دخومنا له نت دخومون حد فليتو خير الخيل نت حيلو خا قنوع حيل انت دا خوينو كبر تعلو زخيل بايتا يفتر سلازي اتحونا زبلو بعين التمهير تقبهالن كله ناي حكمنا ناي ببعينتو تكنيكاو تمهيرتي زي كونه بسنه فلتتاوي الرائيه بتمهيرتن ጥራይ ዘይኮነ ብተመክሮውና ቦታትና ዝነበርዎ ንዑ ጥሕስስ ኣቢሉ ዘይ ባህርያትና ዘይ ጠባያትና ዝሕደሮ ናይ 23 ዓመት ዝስርዓት እዚ ምስቲ ናይ መግዛእትታት ተሰኪምናዮ ዝመፃና ፀቕጢ ንዑ ይዕብይዎ ዘሎ ነቲ ፀቕጥታት ናይቲ ስርዓታት ይዕብይዎ ዘሎ ናይ መሰል ናይ ቦታትና ዝነበሮምን ዝፈልጥዎን ዝብሎ ዝነበረ ከምቲ ዓንቶይ እውን ደግሞ ዝነበርና ንሱ ከይዕንብብ ዝተፀቕጠ ተደጉሉ ዘሎ ሓዊ ሃልሃል ክብል ንምግባር ክንበቅዕ ክንክእል ኣለና እሱ እንተደኣ ዘይጌርና ተማሂርና ኢና ተመክረለና እዩ እናበልና ንሰውነታ ከንዕሽዋ ኣይግባእን ዝብል እምነት እዩ ዘለና ኣነ ይቐኒየለይ ሰላም እንደገና ድሕሪ ዝመጻኩም ሰብ ኣብ ምድቃሳት ከይት ካላ ትመፁ ኣለኹም በይሉል ጀብሃ ኦኬ ተሳተፉ ድማ هو አንተ ወይሲ ምናልባት እቲ ትምህርቲ ትብል ወይ ድማ ምሁራት ክመሃረሎም እትብል ነጥቢ መስለና ኣነ እንደ ሩቦስ ኣቢልያ ነይረ ኣነ ግን ምንታይ ጠቂሰያ እቲ ህዝብና አንጻር ገዛኢኡ ወይ ድማ አንጻር ጨቋኒኡ ወይ ድማ አንጻር ሃገሩ ዝተበገሰ ወጻእተኛ ብዙኾነ ይኹን ብዝሓዞ ብድድሉ ይትንስ ኣብ መሰላት ግን ክሳብ ክንድቲ ኣይኮነን ስለዚ እንታይ እዩ ስለምንታይ ይኸም ኮይኑ ንእትብል መልሲ ምናልባት እዩ ተቐንዳ ነጥቢ ዝነበረት እሱ ከዓ ልክዕ እዩ ተሃሲዩ እታ ነጥቢ ተሃሲዩ ብሓፂሩ ህዝቢ ኤርትራ ወላ እኳ እቲ ቀዳሞት ኣበው ኣብ ሕግታት ዘስፈርዎን እንተሎ ነቲ ናይ ቀዳሞት ኣበው ዝፀሓፍዎ እውን ብግቡእ እኳ ኣይተክንክተሎ ይከኣልናን ምክንያቱ እቲ ግዜ ካብ መግዛእትና ስለተሰጋገረ ማለት እዩ እዚ ካብ መግዛእትና መግዛእቲ ዝሰጋገር ዝነበረ ሕብረተሰብ መሊሱ እውን ወላ ናጽነቱ ይርከብ እምበር እቲ ሒዝዎ ዘሎ ስርዓት ኩልና ከም ንዛረበሉ ፀናሕና ንህዝብና ዓይኑ ከፊቱ ኣብቲ ሎምስ ናብ መሰለይ ገፀይ ቁልሕ ክብል ኣለኒ ከብሎ ዝኽእል መድረኽ በፂሑ ክንክንሱ ነዚ እውን ዓፊኑ ሒዝዎ እዩ ዘሎ ስለዚ ኣብ ሕፃ ንኸይህነፅ ኣብ ድልዱል ባይታ ንኽህነፅ እንታይ የድሊ ህዝብና ኣብ መሰላት መሰሉ ሓልዩ መሰል ካልኦት እውን ዝሕልወሉ ንኽጓዓዝ እንታይ የድሊ ንትብል መልሲ ኣነ እቲ ምሁራት ወይ ትምህርቲ ዝብል ዝነበርኩ ንሱ ከዓ ልክዕ እዩ ሓደ ድኻ ህዝቢ
ዘይተማሃረ ህዝቢ ዘይተማሃረ ክብል ከለኹ እቲ ኣብ ጉዳይ ናይ ዴሞክራሲ ጉዳይ ናይ መሰል እንታይ ከም ምዃኑ ሓደ ብተግባር ካልኣይ እውን ብትምህርቲ ካብ ቀዳማይ ክፍላት ሒዝካ ክሳብ መጨረሻ ዓመት ታሽሙ ዝለዓለ ትምህርቲ ዝኸደሉ እዚ ጉዳያት እዚ ምስኡ እናተሃንፀ ክኸይድ ከሎ እዩ ብዛዕባ ጉዳይ ናይ መሰል ዝያዳ ክህነፀሉ ዝኽእል ናብ ዝብል መልሲ ዝኣተኹ ማለት እዩ ልክዕ እዩ እዚ መሰላት ይኹን መትከላት ናይ ዴሞክራሲ ይኹን ኣብኡ ከሎ ከምዚ መፅሓፍ ቅዱስ ወይ ቁርኣን ኣንቢብካሉ ወይ ድማ ሓሊፍካ ክትከይድ ከለኻ ኣብ ተግባር ስለ ዘይውዕል ዘሎ እቲ ተግባር ከውዕሎ ዘይክእሎ ዘሎ ድማ ቀንዲ ምክንያት ርዱእ እዩ ነዚ ከመይ ጌርና ንሰግሮ ነዚ ክንሰግሮ እንድሕር ኮይና መሳርሕታት የድሊ እቲ መሳርሕታት እዚ ሓደ እቲ ሲቪክ ሶሳይቲ ዝበሃል እቲ ንቃባዊ ማሕበራት ዝበሃል ተተኻኢሉ ኣብ ውሽጢ እዩ ክህነፅ ዝግብኦ ነይሩ ኣብ ውሽጢ ግን በዚ ዝንሪኦ ዘለና ዕድል የለን ኣብ ደገ ክህነፅ ከሎ ድማ ብልክዕ ወይ ድማ ብተግባር ነቲ ስነ ፍልጠታዊ ናይ መሰላት ወዲሞክራሲያዊ ኣተሓሳስባ ብተግባር ክሰርሓሉ ዝኽእል ህዝብና ጉዳይ ናይ መሰላት ክርድኦ ይኽእል ክከላኸል እውን ይኽእል ልክዕ ከምታ ንሃገረ ኢሉ ክልዓል ዝለዓል ንመሰለ ኢሉ እውን ክልዓለሉ ዝኽእለሉ ባይታ ክንፀፈሉ ይኽእል እዩ ንምባል እዩ እቲ ናይ ደረጃ ትምህርቲ ወይ ድማ ካብ ትምህርቲ ክጅመር ኣለዎ ብዛዕባ ናይ መሰል ይኹን ናይ ዴሞክራሲ ሕብረተሰብና ኣብ ድልዱል ዝኾነ ባይታ መታን ክህነፅ ዝብል ነጥቢ ዘቕረብኳ ማለት እዩ ኣይ ሆፕ ሒዝኩም ክትኮኑ ትኽእሉ ሕጂ እውን ኣብኣ ከመይ ጌርና ኢና ክንሃንፆ ዘሎና እዚ ሕብረተሰብ ህዝብና ኩልና ኣብ ደገ ዘሎና ይኹን ኣብ ውሽጢ ይኹን ዝተምሃርና ይኹን ዘይተምሃርና ኣብ ድልዱል ባይታ ከምቲ ንሃገረይ ኢሉ ክብገስ ዝብገሰሉ ብድድ ኢሉ ዝብገሰሉ ንመሰለይን መሰል ካልኦትን ኢሉ ዝብገሰሉ ኣገባብ ብኸመይ ክነትሕዞን ብኸመይ ኣብ ድልዱል ባይታ ደው ነብሎን ንትብል ነጥቢ ከዓ ወስ ንበለላ እቶም ሕጂ ዝኣተኹም ብዛዕባ እዚኣ እዩ እቲ ጉዳይ ዘሎ ነጥቢ ማይክ ፍሪ ኣለኹ ዶ ሰብኣይ ተሰሪዐን እሞ ገለ ክብል ዘርአ በቃ ኣለኹ ዶ ኦኬ ኦራይት የቐኒየልና ኤነርጂያ ግራሴ በቃ ጠጠው እንተኢለ ኣብ መንጎ ብጣዕሚ ኣገዳሲ እዩ ሕጂተን እንሪአን ዘለና ነገራት ፕሮባብሊ እያሱን ይሰማዕ ኣሎ የቐኒየልና እያሱ ፕሮባብሊ ርእቶ ክትገብር ከለኻስ ኣብቲ ቲ ፍሬም ኦፍ ኣይዲያስ ፍሬም ክትገብረልና ከዓ ይደሊ እየ ይለዋወካ እያ ማለት እዩ እቲ ኣይድያ እንታይ እዩ እቲ ኩሉ መሰላት ዝገለፅካዮ ኣቦትኡ እንከሎ እዞም መሰላት እዚኣቶም ሓደ እንታይ ኢና ዲስካስ ንገብሮ ዘለና ሰምዑን እንተሊኹም ዘይሰምዑ እንተሊኹም ከዓ ንገሩ ንክወርድ ማለት እዩ ምክንያቱ ኣብ ስራሕ ኮይነ እየ ዝድውል ዘለኹ ታኒካ ከም ገለ ከይትኾነኒ ማለት እየ ህዝቢ ኤርትራሲ መን ሽሙ ተዓንቶ ይዛረብ ነበረ ንፀባፀብ ቅድሚ ኤነርጂያ ዝዛረበኒ ከንብባ ይከኣልኩኒ ንሰብሕ እወ ዝዛረባ ዝነበረ ኢምፖርታንት እያ ማለት እዩ ከንብባ ይከኣልኩን ማለት እዩ ግን እንታይ እቲ ኣይድያ እያሱ ዘምፆ ዘሎ እንታይ እዩ ንሕና ኣብ ትሕቲ ምልክ ኣለና መሰላት ናይ ህዝቢ ኤርትራ ተጋሂሶም ኣለዉ እዞም መሰላት እዚኣቶም ብሓደ ሸነኹም ኢንተርናሽናል እዮም ብሓደ ሸነኹም ከዓኒ ብቅዋማዊ ኣገባብ ክረጋገፁ ዝኽእሉ እዮም ኢቲቲቲ ትቐንዲ ማለት እዩ ግን ካብዞም ክልተ መሰላት እዚኣቶም ርሒቕና ኣለና ንሕና ከም ኤርትራውያን ሕጂ እቲ ጠቢቑ ዲስካስ ንገብረሉ ዘለና ስለምንታይ እዩ ነዚ መሰላት እዚ ህዝቢ ኤርትራ ኢምብሬስ ክገብሮ ዘይከኣለ ወይ ክሕዞ ዘይከኣለ ዝብል ነገራት ኣልዒልና ክንዛረብ ከለና ሰምዑን እንተሊኹም ሓደ ህዝቢ ኤርትራ ብታሪክ ኣብ ፀረ ባዕዳውያን ይፀኒሑ ስጋብ ሕጂ ንመበል ፍርቂ ዘመን ኣንጻር ወረርቲ ጥራሕ ቃለስ ስለ ዝፀንሐ እቲ ኩሉ ኣእምሮናቱ ኣብ ኣንጻር ወረርቲ
أنصار بدقز مسؤول خين الصنيحة مالتي سجال حجي زبل حدا تأشم الله حدا جمجم على الله نزاره الصنيحنا which is true اتخانوا ونا الله نصابات صبدي قال لك بلاد صنيحة ولا خالد بلاد صنيحون حزب إرترا مسألة طموحات ديمقراطية زي فلت حزبك يكونن نقابلنت أب جزء فدراسيون نعسر عامد زأكل كوا بزعبة فريدوم بزعبة إلكشن بزعبة قالوا حزب إرترا كوا يفلت يو بارتات نيرو يو أب جزء فدراسيون يا لكعب in fact نسي كاب كالت قراب تنعنا لعلز وصلنا انت خلنا قمت أدرينا مالتي yes قل انتاي بحافظ شو أطريق الله إذا مسألة أب جزء بزع عسرت عام استراجس مسألة نحزب إرترا نقدميت وسيدهم مدو أي وسدوان حزب إرترا بخمين زيهم يردهم أب حزب إرترا انتاي لو تعم سيهم prevalently بصفيه طريق خلاص انتاي عم سيهم اللي خن زارهم كأهن كلا لنا مالتي أنا تردو انتايو حزب إرترا مثلا طموحاتنا يفلتني مالتي يكون حزب إرترا لكن أبزع على في عسرنا 4 عامد selective كوينو الله simply because اتملكي نتي مسألة بجزية فدراسيون زراجس ما يكون or ولا في جزية قدم ون energy زغلص مالتي حق ندبوتات دو قال جزم which is good ون انتخوانه إذا ملكا وسرعة زي selectively حزب إرترا أبو أمره كحس كم زلوا غيروي بزح على 4 عامد انتي مالتي selectively حجز ولا زلوا مالتي يعني selectively نزي داينامكس ناي قدم كغير فتني زمل كاوسر عزي انت غير فتني نزاره وصنحنا هنا مثال يكون طمحات يكون زخونو خالات كله مسالات نبلهم مالتي حبرت السعوديم بوليتيكال مسالات نبلهم هاجر كي تراغصي دوب كي تحانصصي صلاتنا هلونا خلو اذا مسالات زياتهم كحنص خراغص ايخلون لهم كومنو خيلي مالتي حزب إرترا at least partially or majority كومنو خيلي إذا نقبلهم كلنا سلازي حزب إرترا selectively نتي ناي هجرف subscription تقبلوا أي زبر إيتو علنا يعني إمبر سلازي فلتوي نيو إلنا conclusively نقبر نجاري بلن جن وتنري هذا لنا جن نسي مالتي أبلات هجرف كتزاروا مكلها أنت خلكم تدقفنا السرعة زين تلكام اليوم ذو مالتي سلازي نازخن سعره خنقيل لنا whether it is true or not exist يقبر الله كسعره خاخن كنفتنا لنا مالتي my point is this إتي مسألة طموحاتن حزب إرترا أيفلتني زبها النجر عموميا نحن أنا أيفلتني حزب إرترا يقول يلهون حزب إرترا سلكتيف لجن يقيد الله بهالعي أنت بفرحي ناي دوب ناي العلاونت ناي هجراونت أنت بفرحنا هجدف يقيد الله نمسلاتن قلملتاتن يجهاسوا له نعونك أي كلا خلي له حزب إرترا سلسي إذا سلكتيف لي قيد الله حزب إرترا كما نوانا مالتي جن بحافظ شغل يخلها نمسلاته جن يكلخن يلن جن هيستوريكال خطري يخلها حزب إرترا ني وصعتنياتن نبعداوياتن نبعدي زمصيو زكلخن بر نمسلو كلخن ريحه يتفلطني خا مارتسي إن السنس ني نمسلنا مزراب ناي نفسها كل زيات ايريني حزب إرترا مالتي انا بريتك ري اخلكم مالتي ابزي صقم علنا ግን እዚ ሓፈሻዊ ወይ ኮንክሉሲቭ ነገር ኣይኮነን ንኩሉ ህዝቢ ኤርትራስ ከምዚ ገልጽ ኢልካ ክትዛረበሉ ትኽእል ነገር ኣይኮነን ማለት ግን ኦቨርኦል ግን ከምዚ ጸገም ኣለና ማለት እንተ ዘይህልወና ነገር ነይሩ ን24 ዓመት ኣይምጸርሐና ነርና ባህላይ ኣነ ማለት ስለዚህ ነቲ ዝበሃል ነገር ወይ ነቲ ህዝቢ ኤርትራ ዳም እንት ከነና ኣስን ነቲ ሳብጀክት ምእንቲ ከይንብርዞን ብከምዚ ረኣየ ኣነ ዝሪኦ ማለት እየ ولا خب إيرترا وسع وناب تاريخنا أنترينا أنا أبنتنا جرمن يقلصني عن توي جرمن ترد رايك زبها ناي هتلر كمس خلوكو ملو حزب جرمن اكو نعوي ورالي غير مالتي انت اسرائيل زغبره مخنياتات حدا هاجراو زبها النجر قال جرمن كم هاجر تطفى الله بزح عنقاتاتو نيرو مالتي حزب كن عسيرو مالتي مسلو وديمقراطيا يفلط نير مالت غنا يكون ግን بتزامادي
selectively ميزان وسيدو مسيتلر كيدو مالتي افتو وانتي كتري خلقها مالتي سلاسي قليل ነገር አይኮነን ብዛዕማ መሰለን ጥማሓትን ክትዛረብ ከለኻ مالتي ግን ህዝቢ ኤርትራ መሰል አይፈልጥኒው አይኮንኩን አደሩ ዘለው ይፈልጥ ይመስልናቱ ኢልካ ክትዛረቡ ልትኽእል ህሞት አሎ مالتي ግን selectively ዝገብሮም ቻፕት አብገለ ግዜታት አለው مالتي እዚ ዋንዚ አለው مالتي كتري خلقها مالتي بحدا شنخو ابز حلب 24 عام منالبات حجي እና ተረዶ ይመጻለው ደየለን ካለ ሕቶይ ተሰዑን ተልኹ ማለት ግን በአንድ አርዕሱ ግን ህዝቢ ኤርትራ አንጻር ባዕድንበር አንጻር መሰሉ አይቃለስኒው ተባሂል خመጥ ከሎ በተዛማዲ ሐቅ መኻኑ ኦነስል ክንቀበለው ይግባአና አይኑ ይባል አነ ዘምጾ ዘለኹ ማለት እዚ ተሓደይ ማለት ካብዚ መዋጾ እዚ ከመገርና ንወጽ ኢና ክንዛረብ ዘለና ማለት ምሁራት ኣለውና በሃል ነይሩ አንተይ yes we do have ምሁራት ናይ ምሁራት ጸገም ይብልና ናብ ኤርትራ ናይ ጀጋኑ ምሁራት ይብልና ናብ ናይ ጀጋኑ ጸገማት ይብልና ናይ ሓርበኛታት ጸገም ይብልና ናብ ኤርትራ ክትሪኦ ከለኻ ማለት እዚ ጸገም ነይርና እንተ ዝኸውን ነይሩ ናጽነቱ ናይ መራገጽና ነይርና ክበሃል ይከኣል ማለት ኣለውና እዚኦም ኩሎም ጸገምና ግን እዚ ኩሉ ኩነታት እዚ ከመይ ገሪብ ሓደ ክመጽ ዘይክእል ዘሎ ስጋ ሕጂ ዝብል ሕቶ ኢና ክንዛረበሉ ዘለና ማለት መሰላትን ጥማሓትን ናይ ኤርትራ ከመይ ገሪብ ዘይራገጽ ዘሎ إلنا خنزارب كلنا ناي مهورات انجكت خنقبر نفتن علينا ناي كلتاتنا ون انجكت خنقبر نخلال لنا نقوري لنا what's the problem إلنا خنزارب كنكيل علينا كالوت نقرات هالله اليوم إلنا ون كنزارب كنكيل علينا نمبالي أنا دم صدر الله عيدا نفح كيب لني قنتاعة كسمر الله نزل الله أنا تي هزبي ارتراسي أمونغو ناس نتن أمونغو مسلن عقشقش كم صلوا كسمر الله يدل مالتي حنتي مالتي كم اخ سمر كله حزب ارترا مسلون ناصنتن بزعما مسلم بزعما ناصنتن اي فلطني مالتي يكونكم نرارو ግን ህዝብ ኤርትራ ሰለክቲቭ ይኸውን ኣሎ እንተ ፍርሕዲ ብናይ ምልኪ እንተ በኻል ምኽንያታት እንተ ትመሰል ዝብሎ ንሱ ትሕቲ ልዕላውነትን ሃገራውነትን ይሪኦ ኣሎ ማለት እዩ which is ቲ ሃገራውነትን ልዕላውነትን ዝበሃል ግደፍ ዘዋፍሮ which is not true ይقبل ኣሎ ማለት እዩ some level or something else ነሲ ክንሪኦ ኣለና ንምባሊ ኣነ ደምጻልኩም ዘለኹ ኸየን ወሓልኩም probably ያሱ ታሽም እንተልይዎ ክዛረብ ይኽእል እዩ እቲ ካልእ ዳይናሚክስ ግን ስለምንታይ ኢና ንሕና አንተው መን ሽሙ I think ኤነርጂ ወላ ጉንበት አንተው ይዛረብ ነይሩ ማለት እዩ ካብ ምልክ ካብዚ ናይ ኤርትራ ውሽጢ ወጻኢ ኮንካ ብዛዕባ መሰልን ጥማሓትን ክትዛረብ ከለኻ ብዛዕባ ተቃውሞን ብዛዕባ ተማንጻር ህግደፍ ኢኻ ትዛረብ ዘለኻ ብዛዕባ ትምልኪ ኢኻ ትዛረብ ዘለኻ ማለት እዩ ስለዚ እዞም ሓይልታት እዚኣቶም ንመሰላትን ንዲሞክራሲን ብኸመይ ይሪእዎ እውን ብጣዕሚ ኣገዳሲ ምክንያቱ ንሱን ኮምፕሊኬት ስለ ዝገብሮ ነቲ ኣቃላልሳና ማለት እየ ወዲ ኣለኹ I think قرب كأسرنا يكالكنا I'm sorry ودي الله خب سرح أخوين الدول سلزل الله زي بس خبابي كمان مسارحتي على الله صبيني ودي الله سلامات كبرات حوات تنجر متشس بزح ندعبسلي خيلالو بزح رؤيتات متصالو بزح مهار زخونه رؤيتات متصالو انا جن كناتي ارادع تايك بالدفر بزعبا زي حزب اترا مسؤولو يفلطيو زبل حتو مجمريا حزب اترا او كمي ذا مسألة موائل زنبر حبرتسبيو مبلاص كغلص فتو مالتي سو انت اخبل ديلي لكعيو ኤርትራ ድኻ ሃገርያ ህዝቢ ኤርትራውን ያ ድኽመት ኣለዎ ማለት እዩ ናይ ብቁጠባዊ ሸነኽ ማለት እዩ ብቁጠባዊ ሸነኽ ጥራይ ዘይኮነስ ወላ ብኩሉ እቲ ቅጥዕታት ማለት እዩ ወላ ብትምህርቲ እውን እንተለኣ መፂና ዳርጋ 900 ህዝቢ ኤርትራ
ፊደል ኣይቆጽርን እዩ ህዝቢ ኤርትራ መብዛሕትኡ ግዜ ምስ ማሕረስን ምስ መጓሰን እዩቲ ቀንዲ ዝምድንኡ ማለት እዩ ብሓጺሩ ሲ ብዛዕባ መናብርኡን ብዛዕባ ቁጠባዊ ምንጭታቱን መጓሰን ማሕረስን እዩ እዚ ከዓ ብዘመናዊ ዝኾነ ኣገባብ ዘይኮነስ ብልሙድ ብውርሻት ክመጽእ ዝጸንሐ ኣገባብ ኣሰራርሓ እዩ ዝሰርሕ ማለት እዩ ካብዚ ብምብጋስ እቲ ልምድን ባህልን ናይ ህዝቢ ኤርትራ መስፍናዊ እዩ መስፍናዊ ዝኾነ ከምኡውን መስፍናዊ ጥራይ ዘይኮነስ ወላ ኣብ ቀቢላዊን እንዳውን ዝኾነ ኣተሓሳስባ ዝተሓጽረ ህዝቢ እዩ ክብል ይደፍር እዚ ህዝቢ ኤርትራ መሰሉ ይፈልጥ እዩ ኢልና ሙሉእ ኣፍና መሊእና ክንዛረብ ኣነ ኣይደፍርን ኣነ ክብል ዝኽእል ግን ህዝቢ ኤርትራ ከምኡ እዩ ስለምንታይ ንሪኦ ኣለና ብተግባር እቲ ከመይ እዩ እቲ ህዝቢ ከመይ እዩ ንሪኦ ኣለና ነው ልክዕዩ ስርዓት ክደፍ ብሓይሊ ነዚ ህዝቢ እዚ ጠርኒፉ ረጊጹ ዝኸይድ ዘሎ ስርዓት እዩ ልክዕዩ ክሰግሮ ዘይደሊ ነገር ግን ህዝቢ ኤርትራ ኣብ ብረታዊ ተጋድሎ ኣብ ሕድሕዱ ብዙሕ ተላልዩ ብሓንሳብ ክሰርሕ ዝጸንሐ ህዝቢ እዩ እዚ ህዝቢ እዚ ዘቃልሶ ዝነበረ እቲ ኤሊት እቲ ምሁር ክፍሊ ናይ ኤርትራ ንስዩ ኣረዲኡ ወዲቡ ከቃልሶ ጸኒሑ ማለት እዩ እቲ ህዝቢ ግን ክሪኦ ትረአ ኮይና ናይ ብሓቂ ካብ ነፍሰይ ጀሚርካ ማለት እዩ ምዕቡል ብምዕባለ ዝግለጽ ወይ ከዓ ምሻሎ ብምሁር ህዝቢዩ ንቑሕ ህዝቢዩ ኢልካ ክትገልጾ ትኽእል ኣይኮነን ማለት እዩ ስለምንታይ እንታይ ኢና ንወስድ ዘለና ኩሉ ግዜ ልክዕ ካብ ህዝቢ ኤርትራ ምሁራት ኣለው ንቕሓት ዘለዎም ተመክሮ ዘለዎም ክእለት ዘለዎም ኣለው እዚኦም ነዚ ህዝቢ እዚ እንተ ደኣ እዞም ምሁራት እዚኣቶም ወይ እዞም ኢሊት እዚኣቶም ማለት እዩ ኣብ ኤርትራ ሰላም ዘላቕ ሰላም ዝደልዩ ኮይኖም ነዚ ህዝቢ እዚ ንዘላቕ ሰላም ነዚ ህዝቢ እዚ ብሓንሳብ ብሰላም ክነብር ከም ዘለዎ ክመርሕዎ ይኽእሉ እዮም እቲ ሕቶ ትምህርቲ ሕቶ ንቕሓት ሕቶ መሰልካ ምፍላጥ መሰልካ ደው ምባል ምቅላስን ከኣኒ ብኡ መጠን ክኸይድ ይኽእል እዩ ግን ኣነ ክብል ዝዘፍር ህዝቢ ኤርትራ ኣብ መስፍናዊ መዋእል ዝነብር ኣብ እንዳውን ቀቢላውን ኣተሓሳስባ ዝተሓጽረ ህዝቢ ክብል ደርፍር ካብ ንሃገር ምናልባት ንቀቢላ ዘቐድም ክኸውን ይኽእል እዩ ማለት እዩ እቶም ኢሊት ጥራዮም ነዚ ህዝቢ እዚ ብዛዕባ ብሃገር ደረጃ ወዲቦም ከቃልስዎ ጸኒሖም ማለት እዩ ሕጂውን እንተኾነ ነዚ ህዝቢ እዚ ብዲሞክራሲያዊ መንገዲ ከቃልሶ ዝኽእል እቲ ኢሊት እዩ ማለት እዩ ጽቡቕ ድልየት ሰናይ ድልየት ናይቲ ኢሊት ክህሉ ኣለዎ ነዚ ህዝቢ እዚ ናብ መገዲ ዲሞክራሲ ክመርሖ ማለት እዩ እቲ ህዝቢ ግን ከም ህዝቢ መጠን ማለት እዩ ማለት ኩሉ ግዜ እንተ ደኣ ፊደል ዘይቆፀረ ህዝቢ ኮይኑ ወላ ኣእምሮ ይሃልዎ እምበረ ማሲ ልቦና ይሃልዎ እምበር ትምህርቲ የብሉን ሳይንቲፊክ ዝኾነ መገዲ ንፖለቲካ ክርድኦ ኣይክእልን እዩ
بحساب منبر ديمقراطية نجنن كمان بجبو كلي نجار يكونن مالتي بتعمل كبير نجاري بتعمل كبير نجاري إذا سلزخونا خا أيو أب إيرترا يفرح تي سرعة هدف زمدرلو زهددلو نجار إتي حزب إيرترا سلازي تمهاري في الله ما معبل حزب سلازي كونه يفرح يو انت رأى تي حزبي مالتيو كيف لتقى أصبقوا بزعبا ديمقراسي كي بسلم كله أب ديمقراسي انت رأى تخيو مالت سدنت فارولنت خالق نجارات كسعر رخيليو تهزبي polarized كونه خيليو نفس كف الليته سلطان كبل تهزبي بزي أجرب العائلو نبزيد لي نجار كريتشات كم صحيح خيليو خمتين عمنت تلو خبهات سنحة قديمو أب أفريقيا ديمقراطي زتأهات هنا عدتات تهزبي أب جزء مريتشا بقبيلة ولا بهايمانوت أب حدو يراتم سبات يموتوا كنديش يجري يرأيو سلازي كم خيكون أنتي مريتشا أب إثراسي بزح تدلّي يكون يو سرعة تقدر تزاربي يلو حدا حونا كزارب سين حير ماتيو سلازي إزي أبهالات إزي قليل أبهالا أيكونن مثلني ولون إذا بهالات إذا حقات كله يخيل يوزبل الراد على أنا سلازي خونه إتمفتحي حزبيتها نقيح مو سلازي بقتها ديمقراطيس بقليلو بولون كردون يخيل زي كونس انتهي لأ إتي اللي تترأي خاصني حزب إترا عب مسرحنا ديمقراطي تعتخ بلو يخيل مبري حزب إترا بملو بسنف تاوي نجدي بزعبا مسؤولون انتاينتون زفلت حزبي أيكونن إزبل مالتيو أبزمنا الوقت كما هارخ إليه خرداء إليه كنكفونخ إليه صينكم سمعهم بطعمي مسكن سلام دحن دمسيكم اسمع مهلاوي انت الرقاقيسكم لي اوكي شكرا كسري هذا دمتنا مبزحتكم مسمعي داس بلاني دحن دقنيكم قصيله خا كسري انتي دايكم دونغيكم تمصو حركه اي تساتفون سلازبله دمصي طراي كسمع انبر نزي تمهاراي داي لوا نفسو انبر ممهر كوسخلو زخيل اي مسلنن او فويس اوكي ناتكا هاوس خلا ناتكا هاوس خلا حجيخه مدري بحري وش خلا له اوكي كم زي زبالكو انت زي عبالاشيلو بتعمل صبوق غيري سامرايز غيروا انا بسافي حبتي layman way of saying it نفسي عدالية ياسانيحي ترى ناي أدلاينت ترى ناي إليت مخا إليت بزبخرلو انتاي كتساقم كم زخيل هزبي تمهاراي تنتينوو برقص كاتير استي ولا دونجي يمساكم منبر قال خابو تردي انه خوين تسمعنا له سخا بب نحاده ببزح فاكتورز وي بعتات زقمه وي زخون نجر بب زرأيكا اذن الكا امقصار سلازلهم كم خا خوين تسمعني كابتخو هابصنحه توسخ طراي خغبر بعبيو
እቲ ህዝቢ እንታይ ወሪድዎ እንታይ ኸቲ ጸገምና ዝብል ሕቶ ቀሊል መልሲ ከም ዘይብሉ ድሮ ርኢናዮ ኣለና ግን ገለ ካብኡ ሓደ ብኩራት እቲ ብዓቢኡ ዝተባህለ መሰልካን ልዑልነትን ሃገርን ናጽነትን ስውኣትን ኮምፔር ክትገብሮ ከለኻ ኣይናዩ ገለ መለ ውህብ ኮይኑ ወይ እውን መብዛሕትኡ እቲ ኢሊት ናይ በለጽ ገባብ ወሲዱ እንታይ ከገደሰኒ ኣብ ዝበለሉ ኩነታት ርኡይ ኮይኑ ብዓቢኡ ካብ ዘጋጠሙ ነገራት ከዓ ንዓይ ኮይኑ ዝረኣየኒ መሰል ዝፈልጥ እንተ ደኣ ሃልዩ መጀመርያ ወይ ተጸፊዑ ወይ ተቐቲሉ እዩ እቲ ዝተረፈ ከዓ ወይ ተኣሲሩ እዩ ተዘይኮነ ከዓ ተዳሂሉ ፈሪሁ እዩ ድሓር ኣብ ኤርትራ ዝተፈላለየ ምክንያታት ይሃሉ እምበር ኣብ ብዙሕ ሃገራት ዲክቴተርስ ነተን ኣለዋ ዝበሃላ ክትንቀሳቐሰለን ትኽእል ነገራት መፋትሕ ገይሮም ምስ ዓፀወን ነዊሕ ግዜ ይወሲድሎም ንብዙሓት ኣህዛብ ገና እውን ከምኡ ተዓፂዎም ዘለዉ ኣለዉ ስለዚ ውሕድ ከም ዘይኮነ ርድኣኒ ግን ብዙሓት ኣህዛብ ኣብ ካልእ ዓለም ንነዊሕ ዓመታት በዓል ናይጄርያ ድሕሪ ናጽነት ዲክቴተርሽፕ እንታይ ገይርዎም በዓል ኣልጄርያ ክብል እየ ወይ እውን ንበዓል ኢጅፕት እንታይ ገይርዎም እንታይ ክገብሮም እዩ ክንርኢ ከለና ባይ ዘ ወይ ከም ኤርትራውያን ንናጽነት ኩሉ ከፊልና ኣብቲ ተሓምኪኽናሉ ዝጸናሕና እዋን ከምዚ ዓይነት እዚ እናዓበየ ክኸይድ ጸንሐ ገበል ብቐሊሉ ክስዕሮ ከም ዘይትኽእል ብተግባር ርኢናያ ኢና እንታይ ኮይኑ ክንብል ከለና ንባዕላ እዛ ናይ መንእሰይ ዝበሃል ኩሉ ወታደር ምግባር መንእሰይ ኦፍኮርስ ዝተረፈ የለን ማለት ኣይኮነን ግን ክትሃድም እንከለኻ ካብ ኣገልግሎት እንታይ ዓይነት ምድሃል በፂሑካ ከም ዘሎ ፍሉጥ እዩ ሕጂ መንእሰይ ዝበሃል ክእከበሉ ዘይክእል 4-5 ብሓንሳእ ክኸድሉ ዘይክእሉ ሃዋህው ምፍጣር ንባዕሉ ሶ ፓወርፉል እዩ ዝገብሮ ነቲ ስርዓት ድሓር ፍርሂ ድሕሪ ነዊሕ ግዜ እናሰሰነን እናሓየለን ዝኸደሉ ሃዋህው እናፈጠረ ይመጽእ ንሕና ንሱዳን ገጽና ክንኣቱ ከልናስ ኣለዉ ዝበሃሉ ክሰምዑ ዝኽእሉ ዝበሃሉ ኣብቶም ገባር መመሪጹ ጧዕዋዕ እናበሎም ክኸይድ እንከሎ ይዝከረና ድሓር ከምቲ ተምሃራይ ዝበሎ ኣብ እንዳዊ ሃይማኖታዊ ኣውራጃዊ ኢትኒክስ ገለ ዝመራኾስ ህዝቢ ኣጸቢቑ እዩ ዝፈርህ ንቼንጅ ለውጢ ክትመጽእ እንተኾይና ንኹሉ እንድያ ተፍርህ ግን ብዓቐና ንከምዚ ዝኣመሰለ ህዝቢ ኣጸቢቓ እያ ተፍርሆ ስለምንታይ እንታይ ከዓ ንርኢ ናብዚ ከባቢና ንለውጢ ዝተንቀሳቐሰ ህዝቢ ዝኸፈሎ ፕራይስ ከቢድ ምዃኑ ዋጋ ብጣዕሚ ከቢድ ከም ዝነበረ ርኢና በዓል የመን ድዩ ኣብቲ ጎነና ንበዓል ሶማል ድዩ ኣብቲ ጎነና ንበዓል ሊብያ ድዩ ርሓቕ ዘይኮነ እዚ ከዓ ሓደ ሓጋዚ ሃዋህው ናይ ፈጠረን ዋላ እኳ እቲ ንመሰልካ ኢልካ ክትንቀሳቐስ ምፍታንን ትኸፍሎ ዋጋ ከም ዘሎ ምፍላጥ ዋላ እኳ ፖዚቲቭ ሳይድ እንተሃለዎ በቲ ሓደ ወገን ከዓ ክወግሕ እንድሕር ዘይትርኢ ኮይንካ ኣጸቢቑ እዩ ዘፍርሃካ ስለዚ ዘይሕግዙ ኩነታት እውን ብዙሓት ንርኢ ኣለና ወይ ርእዮም ዳሕራይ ፖለቲካዊ እንድሕሪ ዕሙቕ ዘይልካ ብዓይኒ ንውሕ ዝበለ ኣግፍሕ ዝበለ እንተዘይርኢኻዮ ኢትዮጵያ ሲ ተጣዒሳ መፀት ሓዘታ ነታ ዓዲ እንተይሉ ዲክቴተር ኩሉ ሰዓት ከዓ ንዓዮም ዝፃወቱ ቀላል ሃዳዲት ኣይኮነትን ምስቲ ዝኸፈልናዮ ዋጋ ተሓሒዝካ
يدقم كم زلخنا تردأنيو إيدو زل عليك سرت راي مخانر اللهو عندنا تا قدم ني عندنت قصنا خن كيد زدفأت هجرات نتعنا واسعن كلوا هواهو حجو انت قلقلو يعني إيساس وقلقلاتو يا what was that الشباب مصخم وين ايسيس مصخم what بصحات سوات كم فاكتور امونني انا ولا كوير دان انت خونه كم افريها ايفلتني سلامداي تعقمتات ولا او عدنا سي with all due respect كلهم ولا انصار مسل انصار قال ولا انت زنقلو جزي حساب ابيرتاو تراي فدني حسيبي وانا يفدني ግን كم اون الشبابن ايسيسن كونيوم ولا ندحري الكاترتيركا لعلي هايمانوتاو حدنت اتي اتنيسيتي حدنت سلازحيل حدا خوينم سعيرو ما يفلطون يوم كي سعرون كفر هاي قبؤوني because نخم درجة خدتم زخل من حيلن فتري فل of course ولا زنعاء كاي زتنس يبلون تاشمو بخمو ملكاري ايه كونكون نحما زخونه زحما كاوي زاخلكا كاسيا كانت اخوينو جن إما بتعمي لعلي عقمو يوم أقافيهم هدادي هو زفترو always throughout our life كاب عقمنو لعلي يوم أفراحي غيرهم زقربوها شعو فتيوم أي فتيوم يشوخوا حقفو and this has always worked although it's not the only factor I can gen نادازم كاب سبب نلعلي كريستيان زغونو بتعميهم يوز قبروا intellectuals لو ما هرتي ويكنشال لو قال they see it but terrorized them زغونو بزعبو خاص من كله سلازي they are happy to live the way it is اجي ازي تاتون سمعتات كنسو طبلحتات كنسو نتي already سون كيف زلوا اللي تسأنا هزبي مالشي أب سلمات جزء كم زريس قبره I think إذا قاعد مهلية نتي بحصفحوا ممر كوف زبلون أبت ديتيل نيتيجريتي أتيه جن أفيك فيته مشت كسر نواخا سلامك اوكي غنيلنا حو جبهة حجي درجة مدمدامنا يو حو ياسون تليخا حدا بلنمو مدمدمتا قبل الله اوكي مايك نبخا هلو سمعنا له هلو سمعنا له اوكي درجاتي حسابات بتن كل ነገር ተተናይፉ እንዲው درجة بسيلي أنا قبل دخل حدا خلطة خاطن زمت حزن أنا حكوز تبع على حسابات جن قال إن كدقفن ويكوس خلنا قال إن دعاهم هم زمت عينات مالتي عنتي رمضان زبالة زبط حساب كان يرى ولا الحمام كلا يزيون زد الجماعة مالتي أمانجو مسلاتن تي لاونتن زبل أمر مالتي زلوا بخمي كلتيوسي بالانس تحلو زبل منقستي خلو جزية زدك أملا حنتي أجواب وين حولومي أبزوان زي هاجر أو حدقة أب دوبك حنتسة ندابله مالتي زي أدمع شيء وانا زي حساب زيا حزبي وين حزوا حمزلو ወይ አሚኑላ ሙሉ ተዘይበልናሲ ገለሰብሲ አሚኑ حمزة الله ኢሉ ጠቀሳ ረመዳ
ሕጂ በኸመይ ነዚኣ ሪቨርስ ንገብራ ኣነ ክብል ዝደሊ እንታይ እያ እሳ እቲ ናይ ህግደፍ ፕሮፓጋንዳ ብጣዕሚ ሓያል እዩ ቀጻልዮም ዝደግሞ እዚ ድማ ናይ ህግደፍ ጥራሕ ኣይኮነ ናይ ዝኾነ ይኹን ማርኬቲንግ ፕሪንሲፕል ማለት እዩ ሓደ ኩሉ ግዜ ንኹላህና ንፈልጦ ሓንቲ ኣድቨርታይዝመንት ሓንቲ ግዜ እንድሕር ሪኢኻ ኣይዝክራን እያ ምክንያቱ ካልእ ብዙሕ ነገር ኣሎ ክትሰርሕ እንድሕር ኮይና እታ سمعون دلهم سوري تسمعون دلهم سمع دلهم اوكي حرام سلازي انت تا برينسيبل نحنا فولو نقبر زلنا وهنا تسمعني اذن نقولوا زلنا ازي رمضان كبلو زفتنا حادثة مسلو اندحر تخبيرو زيادة ندحنات هاجرو في قالس እንታይ ዝበሃል ነቲ ሃገሩ ንምክልኻል ድማ ደው ይብል ነቲ ናቱ ሶቨሬንቲ ንምክልኻል ድማ ደው ይብል እዚኣ ፕሪንሲፕል እዚ ሓቂ እዚኣ ኩሉ ግዜ ክንደግማ ኣለና ማለት እዩ ሻዕብያ እንታይ ዝገብር ነው ሕጂ ግዜ ይኮነን ምርጫ ግዜ ይኮነን ዲሞክራሲ ግዜ ይኮነን ዘሰብ ዘድልዮ ቅጫ ይዘድልዮ እምበር ዲሞክራሲ ይኮነ ዘድልዮ እዚ ዝብል ነው ንሕና አንታ ንብል ኣለና ማለት እዩ ቅጫ ብዘይ ዲሞክራሲ የለን ብዘይ ምርጫ ህሰብ ዛሕሽሙ የብሉን እዚ ክልቲኡ ኣይጋራጨውን እዩ እቲ መጀመርያ ክመፅእ ህዝቢ መጀመርያ ዝመፅእ ሃገር ህዝቢ እንድሕር ኣሎ የሃገር ትህሉ ኢልና እዚ ኩሉ ብቐፃሊ ነቲ ህዝቢ ሃመር ክንገብሮ ኣለና ማለት እዩ እዚኣ ሓንቲ ከስምረላ ዘለ ማለት እዩ እዛ ተመሃራይ እውን ብዙሕ ስክፍቱ ገሊጹ እንዲሁ ወልሙሲና ንብል ዘለና ንሕና ብኸመይ እቲ ህዝቢ ስቲል የፍርሖ ኣሎ ይሰክፎ ኣሎ ኩላህና ዝሰክፈና ነገር ማለት እዩ ግን እቶም ኤሊትስ ጥራሕዮም ነቲ ለውጢ ዘምፅዎ ነቲ ህዝቢ መሪሖም ቃልሲ ወይ ናጽነት ከምፁ ዝኽኣሉ ሕጂ ድማ ነቲ ዲሞክራሲያዊ ስርዓት ንምምፃእ ድማ እቶም ኤሊትስ መሪሕ ተራ ክፃወቱ ኣለዎም እንዲ ዝብል ዘሎ የስ ሕጂ ንሱ ኢና ኻ ንብል ዘለና ንሕና ህዝቢ እዩ ለውጢ እዚ ዲሞክራሲ እዚ ንብሎ ዘለና ፕሪንሲፕልስ ቫሉስ ኤንድ ፕሪንሲፕልስ ከውሕዝ ዝኽእል እቲ ህዝቢ እዩ እቲ ህዝቢ ድማ ክንምህሮ ኣለና መሰረት ከነትሕዞ ኣለና ክንዛረብ ኣለና ኢና ንብል ዘለና እቶም ኤሊትስ እቶም ቁሩብ መንቋቑሖታ ረኺብና ኣለና ንብል ዘለና ማለት እዩ እዚኣ እታ ሓቂ ደጋጊምና ክንምህሮ ኣለና መሰረት መሰልሲ ሰብ ብምዃኑ ንፈጎ ዘይግብኦ እዩ እንድሕር ኢሉ ኩሉ ሰብ ኣሚኑሉ እቲ ህዝቢ ኤርትራ እንደን እቲ መንግስቲ ነዚ መሰል እዚ ክግብሶ ባይታ ይብሉን ማለት እዩ ሕጂ እዚኣ እንድሕር ነቲ ህዝቢ ከነስርፆ እንድሕር ክኢልና እዚ ሓሳብ እዚኣ ኣይ ቲንክ ዊል ቢ ኦኬ ኮይኑ ስማዓኒ ካልእ ነስተብህል ዝበላ ነይራ ዓንቲ ወይ ተኣነ ዝበልክዋ ሓሳብ ናተይ ሓሳብ እውን ኣይኮነትን እንታይ ትብል ሓደ ሰብ ዝጠቐሳ ጆሴፍ ዲ ሜስትሬ ዝበሃል ዝጠቐሳ እንታይ ትብል ታ ቃል ንቃላ ታ ጠቕሲ every country has the government it deserves ትብል ማለት እዩ ሕጂ ኣብዘይ ቦታ እያ እንዲልዋ ሕጂ እንታይ ክብል ዘልየ እዚኣ ዘምፃኽዋ እዚ ጎዲሉ ስለ ዘሎ እዩ እዚ መንግስትና ዝጭፍልቐና ዘሎ በዓል ረመዳን ክብሎ ዝፈተኑ እንታይ እዩ ነይሩ ህዝቢ ኤርትራ ንሃገሩ ምክልኻል ይፈልጥ ንመሰሉ ግን ኣይፈልጥን ኮሚና ንብል ዘለና ማለት እዩ እዚ ህዝቢ እዚ ሕማቅ ስለ ዝኾነ ኣይኮነን ኣብ መድፈና ኣትዩ ዘሎ እንዲሁ የስ እሱ ሓቂ እዩ እሱ ኩላና ንሰማምዕ ኣለና ግን እንታይና ስለምንታይ እዚ መድፈና ኣትዩ ዘሎ ብሙሉእ እቲ ህዝቢ ካብ ነዊሕ ዝመፀ ነገር ኣሎ ንኣብነት ብዛዕባ ገድሊ ንዛረብ ገድሊ እንድሕር ሻዕብያ እንድሕር ከም ኣብነት እንድሕር ኣምፂና ማለት እዩ እቶም ንኣብነቶም መንጋዕ ከም ሓሳብ ከም ኣብነት እንድሕር ኣምፂና እዚኦም ኣሲርዎም ኦኬ እሞ ኣሲርዎም ኣብ ስለምንታይ ፍርዲ በቲ ሽዑ ዝነበረ ኸማ ኦኬ ጂፊት ንኣብነት ኣሲሮም ስለምንታይ ግረፎ ሞት ህዝቢ እሞ ንግረፎ እቶም ተጋደልቲ ንበዓላቶም ማለት እዩ ከማንሲ ኖ ሞዚኦም እንድሕር ከምዚ ገይሮም ንምንታይ ፍርዲ ዘይቀርቡ ዘይክሰሱ
እዚህ ፕሪንሲፕል እዚህ ኩሉ ተጋዳላይ አሚንሉ ዝኸይ ነይሩ እንተ ዝኸውን ኢሳያስ ከምዚ ጊሉ ክግብል ኣይመኻለን ማለት ገድሊ ንግረፎ እቲ ህዝቢ ከዓ ዘሰይም ማለት እቲ ህዝቢ ሃይማኖት ናይ ሓደ ሰብ እንዳተጣሕሰ ከሎ ሱቕ ኢሉ ፅቡቅ ገበሮም እንድሕር ኮይኑ ኢና ኣብዚ በፂሕና ዘለና እዚ ንምባል እዩ ማለት ስለዚ እቲ ዲክታተራዊ ስርዓት ሱቕ ኢሉ ይኮነን ዝበቁል ኣለዎ መጋበሪ ኦኬ ግን ኣብ መወዳእታ ግን እቲ ህዝቢ ነቲ ነገር እቲ ከምታ ዓንተ ወይ መሽሙ ዝብላ ነበረ ወራ ማለት እዩ ጎሲው ሓልፋሉ ማለት እዩ ሕጂ ዝኣዋን እዚኣ ኦኬ ሃገር ያ እምበረይ እቲ መሰልሲ ግዜ ይኮነ ኢሉ እንተስ ብፍርሒ እንተስ ብገለ ንዓ ክቕበላ ስለ ዝኽኣለ ኢና ኣብዚ በፂሕና ዘለና ንምባል እያ እታ ጥቕሲ ዘምፃኽዋ እምበር ብኻልእ ኣይኮንኩን ማለት እዩ ብኸምዚኣ ክንርዳኣ ካልእ ግንቦት ዘምፃ ሓሳብ ነይራ ብሓደ ከቢብኩም ክትበሉ ፀገም የብልኩም ብሓደ ሓቢርኩም ንመሰልኩም ክትሓትቱን ፀገም ኣለኩም ኢሎም ትዕዝብቶም ገሊፆም ዝበላ ማለት እዩ ብጣዕሚ ሓቀ እያ ሓቅነት ዘለዋ እያ ግን ሓንቲ ካልእ ምስኣ ዝኸይድካ ኤነርጂያ ወይ ምድሪ ባሕሪ ዝበላዊ ነይራ ሓቢርካ ምስራሕ ትብል እንዲያታ ፖይንት የስ ሓቢርካ ምስራሕ ፕሪንሲፕል እዩ ማለት ከምዚ ፅቡቅ ድላ እዩ ሓቢርና ክንሰርሕ እንድሕር ኮይና ግን ኣብ ፕሪንሲፕልስ ጥራሕ ዝኣምን ምንቅስቃስ ሰብ ጥራሕ ሓቢሩ ክሰርሕ ዝኽእል ኣብ ፕሪንሲፕል ዘይኣምን እንድሕር ኮይኑ ሕብረት ዝበሃል ነገር ኣይሰርሕን እዩ ሎሚ ንሕበር ስለ ዝበልና ንሓብር ሎም መዓንቲ ፅባሕ ክንፈርስ ኢና እንድሕር ኩላህና ፕሪንሲፕል ዘይነኣምን እንድሕር ኮይና ማለት እዩ ኦኬ ስምረት ርኢናያ ሙሽ ንኣብነት ከም ኣብነት ዝሓለፈ ኣብ 2012 ኣብ ኢትዮጵያ ክገብሩ ከለዉ ብፅቡቅ ባህጊ ብፅቡቅ ድላይ ኖ እዚ ከምዚ ኢልካ ፋሒልና ክንሰርሕ ኣይንኽእል ኢና ኢሎም ማሕበር ንግበር ኢሎም ማለት እዩ ኦኬ ሽዑ እሞ ከመይ ጌርካ እሞ ዝተፈላለዩ ባክግራውንድ ዘለካ ዝተፈላለዩ ኣይትፋለጥ ከመይ ጌርካ ሓቢርካ ክሰርሕ ባህጊ ፅቡቅ ባህጊ ካሊእ እዩ ፅቡቅ ድላይ ካሊእ እዩ እቲ ሪያሊቲ ግን ካሊእ እዩ ስለዚ ንሕና ከዓ እንታይ ኢና ንብል ዘለና ሎሚ እውን ንሕበር ስለ ዝበልና ክንሓብር ኣይንኽእል ኢና ነቨር መሰረት ክንሃንፅ ኣለና መሰረት ድማ ኣብ ፕሪንሲፕልስ ዝኣምን ሕብረተሰብ ጉጅለ ግሩፕ ሙቭመንት ኢና ክንፈጥር ዘለና ፕሪንሲፕልስ እንተዘይ ሒዝና እዚ ንብሎ ዘለና ማለት እዩ ዝኾነ ይኹን ሰብ ኣብዞም ፕሪንሲፕልስ እዚኣቶም እንተዘይ ተሰሪቱ እንተዘይ ተተኺሉ ሕብረት የለን ለውጢ እውን ኣይክህሉን እዩ ዋላ እንተመፀ እውን ለውጢ ነባሪ ኮነን ሰላም ዘምፅእ እንታሽሙን ኣይኮነን ፕሪንሲፕልስ ዝኣምን ሕብረት ኢና ክንምስርት ዘለና ደያ እታ ሓቢርካ ምስራሕ ኣይትከኣልን እያ እንድሕር ኩሉ ሰብ ወይ ትዝሓብር ኣብ ፕሪንሲፕልስ ኣብ ሓደ ዓይነት ፕሪንሲፕልስ ዘይኣምን እንድሕር ኮይኑ ማለት እዩ ኪሰሪ ዝበሎ ኣኸሎ ጥራሕ ዝደግሞ እቲ ህዝቢ ተሃሲዩ ካብ መግዛእት ናብ መግዛእቲ ዝበሎ የስ ሓቂ እዩ እዚ ሓደ ካብቲ ምክንያት ዋይ ንመሰሉ ደው ዘይብል ስለዚ እሱ እውን ከም ሓደ ምክንያት እዩ የስ ቀበሎ ማለት እዩ አይ ቲንክ ካልእ ዝበልኩሞ ብዙሕ ምድጋም ኣይኮነኒ እዩ ተን ክብለን ዝፍትን ዘለኹ ሳተን እየን ሕጂ እውን ህዝቢ ኤርትራ ማለት ንሕና እንድሕር እዚ ንብሎ ዘለና ለውጢ ክነምፅእ እንድሕር ኮይና ኣብ መሰረት ክንሃንፅ ኣለና ግዜ እንታይ ስክፍታና መሲልኩም ዝረኣየና ንብዙሕ ግዜ ዘስተውዕለሉ ከምዚ ኢልካ ናይታ ግዜ ዘጥፍእ ይመስሎ እቲ ሰብ ኣብ መሰረት ግን ፈቲና ፀሊና ነዚ ህዝቢ እዚ ወይ ነቲ ምሳና መሳርሕትና ነቲ ምሳና ዝንቀሳቀስ ወይ ነቲ ንቐርቦ እዚ ቫሊስ እዚ ክነ ዲሞክራቲክ ዝኾነ ቫሊስ and principles እንድሕር ንሕና እንድሕር ዘይ ተተኺልና እታ ንደልያ ዘለና ሕብረት ኣይክትመፅን እያ ሕብረት እንተዘየልዩ ድማ ለውጢ ክመፅእ ዓመታት ክወስደሉ ማለት እዩ እዚ ኣብኣ ኢና ከን ሃመር ክንገብር ዘለና ነዚ ድማ እዚ ዝበቲ ረመዳን ዝብሎ ነበረ ማለት እዩ ሻዕብያ ተጠቂሙሉ እዩ ተዓዊቱሉ እዩ ነቲ ሰብ كأمنا زلا أنت زي كونه دم أزلي السوق بال كيلو أنت بفرحي أنت بتزولو زولو بروباغندا مالتي إحنا دم إذا نجار زي ماركت نقبر لنا خندا قاعد مولنا كن مهور لنا هاي مالتي
I think يأخلني مسلني يغني لي تعدل ذهبكمني بتعمل يغني لي قال زبحال اندحر زي ولكم I think أنا بوغني ودي الله thank you بتعمل يغني لي كسر اللي خدو كسري كسر اللي خدو اوكي تي زوهب النبر مغلطيتات مستي النبر ريتوتات صفتات أوشتنا ذلون ديو زي سعرنا يو نعو خن سعره خا خداقا قمر لوي خمز البركايو نحنا جينا تطبقنا زي خام ما سعنا يو ذلنا إنا اتم كمتي عبتي نات كم ذهب كايو مجلسي إذا من محضرنا فالحرنت سمو إلو تنتحسب كان قلنا عصر تحمشته أرئستات كدقم له بمبال أبتي حرنت أورك كم زوت غيرنا نيرناينا حجو نذن عصرتو حمشته ملوك خون منتي كنوت أينا لحريا مجر شاون أتقلال إنه يتحسب خون منتي مس حرنة أورج بمرلدا إتي ثلاثة عنكت مسرتاوي مثل نايدك سب نبار خوينو ناو تلتيفو بزخون أوان ود سب متي كريئو خمزلو حدا كابت دوكمنت أقداسي مخنيات حدا ديمقراطياوي ودب أبقاقلؤون أتعبابيؤون أب ديمقراطياوي زخونه الرأي خنبر انت دا خوينو بتمسرتاوي زخونه مثل ناوي دك سبات زتهانص خونا لو زبلنا وين زبلكايو حاونا إياسو نسو مئنت كخون أو كل تفكم زلو سبات ناخدو خا كريو خمز خلو أبعد كايف تراي ذيكونس كل ساعة بتدقاقا ما حدا خابتي ناتما لالسي كرئي زلو صحف قوين إيو زردعني نسو خنقبر كاخن سعري نقن حتتنا مالك زلو قن بحرياتنا فالحارنت for discussion زخونا يكون قاشا خمت كله وتذهبوا مجلسي مستري إتوتات نايتهم تساتفهم مجلسي سخفتاتهم من زقربوا عزاميدو شما نايت زنبري معالتي يوتسيو كتكاتاتلو تسفاق دبر السوت رايد يكون جن نياسون تأخذوا ذلي حجي إذا أتذاري من الله لنا لحرق قلت سلسة ورحت لقنا تملسنا كنقبر لنا انت الأخي تخائلوا بتراي بذناك بتورنا مس تناي دبوب أفريقيا يكون كالوت زلو محضراتهم ببزلنا نزاع استذي بحقاونت التححزون بفلتتاو زخونه تنتاني مثلنا دك سبات زتمرقوا تمرتي بسنة أمراوي الرعاية بسنة محضراوي الرعاية بسنة قطباوي الرعاية بسنة بوليتيكاوي الرعاية تنتينهم نهز خمهرو زخولو سبات
كننادلنا እሱን ተዘይተገይሩ ግን ንሳቶም ስጋዕ ዝመጡ መብዛሕትኡ እዋናት ኣብ ኤሊትን ቴክኖክራትስን ኣብ ሰብ ተመክሮን ክኢላታትን ክመፁ ኢና ንደሊ እሶም እንድሕር ደለው ንሕና ግን በቲ ዘለና ዓቕሚ ነቲ ትምህርቲ ክንደግሞ ክንክእል ኣለና ማለት እዩ ብሓፂሩ ክትፍለየና ይብልካን ማለት እዩ እዚ ከም መምሕዳር ናይ ፓልሓርነት እዩ ዝመፅእ ዘሎ ንሕና ጥራይ ክንደልየኩም የብልናን ንስኹም እውን ክደልዩና ኣለኩም እሳእታ ሓቢርካ ተሓደ ኢድ ምስቲ ሓደ ኢድ ተተሓሒዙ እንድሕር ኮይኑ ተኣሳሲሩ እንተደኣ ኮይኑ እዩ ክምዕብል ዝኽእል ክምዕብል ጥራይ ዘይኮነ መልእኽቱ ከብፅሕ ዝኽእል ስለዚ ብወገነይ እቲ ሰዓት ኣኺሉ እንዲ ዝብል ዘሎ ክሰሪ ብሕፅር ዝበለ ኣይትፈለዩና ኣብዚ ዝመፀ መግለፂ ዝሃበ ተመሊሱ እቲ ዝሃቦ ትምህርቲ በቂዑ ዶ ኣይበቕዐን የድሊ ድዩ ካልኣይ ሳዕ ምድጋሙ ምዝርራብ ምስቲ ምምሕዳር ኣገዳሲ ኮይኑ ይስምዓኒ የዕኒየልና ክሰሪ ስለ ዘይነበርካ ኢለ ናይ ማዕፀዊ ክዛረብ ፈቲነ የዕኒየልና يغنيلنا حاوي نرجع يغنيلنا كلكم أبدأ كذا مسانا زماسيكم شباب دحراي جديد نراقب دما سناي كني يغنيلنا حاوي ياسو لحد حدرو